እንታይ ኢልኪ፣ እንታይ ኢልኪ ትብላ። ኣሚነ ትብላ ሕጂ ነደይ። ደይገበርክዮ ትኣምኒ ትብላ ኣደይ። ኣብ ማርያም ግቡ ሓንሳብ ነይረን መሰደይ። ደቃ ትሕብሕብ፣ ኣብ የማን መገዲ ትመርሕ። ስለዚ ትምህርቲ ንጓል ኣንስተይቲ። ሓቂ ዘረባ ስድራ ኣይጸንሑንን። እንታይ ትብል? ብፍላይ ናይ ኣደይ ሞት ማለትሲ፣ ይቕረ በልለይ፣ ይቕረ በልለይ፣ ኣደ መሬተይ ተጣዒሰ። እንካ ነጸላኻን ኣንሶላኻን መዝግቡለይ ወደይ ይኺድ ኢላ። ክልቲኦም ሓደ ብዕላ በርዒድ፣ ሓደ ዓዲ ያዕቆብ ተሰዊኦም። ነዲኡ ክረክብ እዩ። ድሕሪ ናጽነት እኮ እስከ ኣደይ ኢልካ ኢኻ ምሽ ክትረኽባ ትደሊ። ናይ ኣደ ክብሪ፣ ናይ ኣደ ዋጋ ድማ ሃገር፣ ፍቕሪ ሃገር ስለ ዝቐደመ እዩ ከይዱ እምበር፣ ነዴኻ ደኣ እሞ ፈንጢስካያ ዶ ክየድ? ግን ፍቕሪ ሃገር ልዕሊ እታ ሓላል መግዛእቲ መሪር ምዃኑ እየ ክነግሮ ዝደሊ። ኩሉ ይፈልጥ እንዲ፣ ኩሉ ኤርትራዊ ግን ከምዚ ሕጂ ኣዴታትና ሓያላት እየን። እቲ ሓይሊ እቲ ከኣ ክዕቀብ ዘለዎ እዩ። ማሲ ደቅኻ ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። እዋእ፣ ምጽላል። ጎኒ ንጎኒ ኢኽን ዘለኽን። ወላዲት እያ። ካብቲ ኣብ ቤት ማእሰርቲ ዘሎ ስቅያት ናይተን ተጋደልትስ መስዋእቲ እንድያ መሪጻ፣ እወ። መሪጻ፣ እወ። በቲ እቲ ኒሕ ኣሎ፣ እቲ ሃገራውነት ኣሎ። በቲ ኸኣ ውላድ ኣሎ። በቲ ኸኣ እቲ ዕላማ ኩሉ ነገር እዩ። ጎኒ ንጎኒ ከምኡ ክትብል ኮላ ኣይተሰዓምክንን ዘለኽን። ኣይተሰዓምናን። በቃ እንታይ ምጽላል ይስምዓኪ ኣትያ ሽዑ ንስኺ? ኮፍ ምስ በለት ምጽላል ኣትያ እዚኣን ምጽላል ደኣ ምስአን እንድያ ኣትያ ምስ ተባህለ ኩሉ ሰብ ብኽያት እዩ ጀሚሩ ሾ። በቃ ናይ ብኽያት እዩ በቃ ኩሉ ሰብ ካብ ኣደይ ጀሚርካ ማለት እዩ። ኣደይ ጽልል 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 ክትብል ደልያ። ድሕሪኡ ህድእ ምስ በለት በሊ ሰዓምያ እባ ኣደይ ዘውዲ ሰዓምያ ኢለና። ሓፍ ኢልና ሽዑ ተሰዓዒምና በቃ ወዲእና ማለት እዩ። እቲ ብኽያት ዝብለካ ዘለኹ ካብ ንኣቱ ለይቲ ንግሆ እንዲና ኣቲና ንሓስሓስ። ንግሆ ምስ ኣተና ሰዓት 8 ሰዓት 9 ኣይኮነት እንታ ጓል ትነግረና ደላ። ኣደይ ከም ደላ ሽዑ እያ ትነግረና ደላ። ውይ ኣደይ ዘውዲ ደኣ ኣብዚ ኣላ ምስ በለትና ኩላህና ኣይቆረስናን በቃ። ኩሉ ሰብ ኣይቆረሰን በቃ። ኣደይ ዘውዲ ክንደይ ገይራ ኣላ ካብ ትእሰር ሽዑ? ሽዑ 9 ወርሒ፣ 9 ወርሒ ገለ ገይራ ኣላ። እንታይ እዩ እቲ መእሰሪ? መእሰሪኣ ካብዚ ተኸሲሳ ፖለቲካ እያ ከይዳ። እቲ ፖለቲካ ሕጂ እቲ መእሰሪኣ ካብዚ ተቀባብል እያ፣ ወረቐት ተቀባብል፣ ሰልዲ ኣዋፂኣ ኸዓ ንተጋደልቲ ትሰድድ። ሳልሳይ ርእሳ እያ። ሕጂ ክልተ ሰብኡት ነይሮም፣ እሳ ሳልሰይቲ ካብዚ፣ ካብ ከረን ተኸሲሳ እያ ንኣስመራ ማርያም ግቢ ተመርሚራ፣ ማርያም ግቢ ተመርሚራ ሽዑ ሓስሓስ ከይዳ ማለት እዩ። ሕጂ እቲ ዝኸፍአ ነገር ናህና ዝነበረ ከዓኒ፣ ኣብቲ ኢንተርቪው ክትሓተት ከላ ኣደይ ከዓኒ፣ ተጋዳላይ ከም ዘይኮነ ሰብኣያ፣ ተጋደልቲ ደቃ ከም ደይብላ እያ ከዓ መሊኣቶ። እወ። እሱ እዩ ነይሩ እቲ ዓብዪ ጸገም፣ እወ። ኣንጻር። ሕጂስ እቲ ዝኸፍአ ነገር እሶም ከይሰምዑ እዩ። እወ። እሶም ከይሰምዑ፣ እቶም ሓዝሓዝ ዘለዉ ቤት ማእሰርቲ ከይሰምዑ እዩ እቲ ክሕባእ ዝድለ ዝነበረ ነገር ማለት እዩ። ደሓር እሞ ኣደይ ዘውዲ፣ ዋ፣ እሞ ሰዓምያ እባ ኣይተሰንብድየን ከኣ ኢለና። ማስ ንሕና ኩላትና ተዳሂልና ማለትሲ፣ ተትስውኢ ምሓሸኪ ነይሩ፣ መስዋእቲ ምሓሸኪ፣ ክብረት እዩ መስዋእቲ ምሓሸኪ ነይሩ ምስ በለት፣ ኩሉ ሰብ በኽዩ፣ ኩላህና በኺና ሽዑ። ኩሉ ሰብ ምስ በኸየ ሽዑ እተን ዓበይቲ ውድብ ነበራ ተጋደልቲ፣ ዋ፣ ኣደይ ዘውዲ ንምንታይ ከምኡ ትብሊ? ሓደ ተሰንብድያ ኣለኺ ነታ ቆልዓ። ደሓር ከኣኒ ራህዋሲ ክፍጠር ይኽእል እዩ ሓንቲ መዓልቲ። ኣይፍጠርን እዩ። ከም ክንደይ ዲኽን ጌርክን ዘለኽን ንስኽን? ከክንዲ ገለ ኣጓብዝ ዝመጻኽን ኣብዚ ኣሪግክን ዘለኽን? ከምቲ ናትክን ዕጫ እኳ እዩ ዘለዋ። ገለ ኢላ፣ ደሓን ከምኡ ኣይትበሊ። ዝግበር ነገር፣ ዝፍለጥ ነገር የለን። ናጽነት ክኸውን ይኸውን፣ ከምዚ ክኸውን ገለ ኢለና። መቸም ተረጋጊኣ። ሽዑ ነደይ ርግኣት፣ ኣደይ ርግኣት ሒዛታ ንገዛኣ ከይዳ፣ ንሕና ደቂስና፣ ንግሆ ሽዑ ተራኺብና ኣብቲ ካንሸሎ ማለት እዩ። ደሓን ክልተ ምሩኻት፣ ኣደን በቃ፣ ጓልን። እወ፣ ክልቴና ተኣሲርና፣ ሽዑ ቡን ገብረኤን ቡን ጌርና፣ ረኺባትኒ፣ መዓስ ተማሪኽኪ፣ ከመይ ነይሩ፣ ክንደይ ኢልኪ ዕድሜኺ ጽሒፍኪ፣ ገለመለ ኢላትኒ። ደሓን ሽዑ ደኣ ሓሪቐ ኮይነ፣ ተበሳጭየ ኮይነ፣ እቲ ዕድለን ናተን ኣብኡ ዘለዋ ተጋደልቲ፣ እቲ ዕድለን እዩ፣ ከምቲ ዕድልኪ፣ ከምቲ ናተን ከይከውን እቲ ዕድልኪ እየ ጉሄ እምበር፣ ደሓን እንታይ ጸገም ኣሎ፣ ኣምላኽ ከኣ ፈልጥ፣ ገለመለ ኢላ መቸም ኣረጋጊኣትኒ። ሽዑ ኣደይ ሕይል ኢላ እያ፣ ሓያል እያ። ኣረጋጊኣትኒ። ክልተ ወርሒ፣ ሰለስተ ወርሒ ብሓንሳብ ተቐሚጥና ኣብቲ ማእሰርቲ። ኣደይ ከይወፀት ኣነ ተማሪኸ ማለት እዩ። በቃ ብሓንሳብ ክስታይ ንገብር። ንሕና ኣይትፈላለይን ኢኻ፣ እተን ተጋደልቲ ብሓንሳብ ኢኻ ትምገብ። ገሊአን ንስድረአን ዘይነገራ እየን እተን ተጋደልቲ። ከም ተማሪኸን ኣትየን ከም ዘለዋ ዘይፈልጡ ስድረአን። ገሌና ከዓ ዝፈለጥና ኢና ማለት እዩ። ሕጂ ይመፅእ ኮሎኪዮ ብሓንሳብ ኢኻ ትእክቦ፣ ብሓንሳብ ትበልዕ። እተን ናይ ፖለቲካ እሱራት ከዓ እሰን ከዓ ብሓንሳብ ይበልዓ ማለት እዩ። ከምኡ እንዳበልና ሰለስተ ወርሒ ኮይኑ፣ ድሕሪኡ ሓትነይ ኣብ ኮሎኪዮ ተመላልስ ነይራ። እዚኣ ንእሽቶ ሓፍተይ ሻምናይ ዙር ሃገራዊ ኣገልግሎት ከዓ እሳ ኮሎኪዮ ተመላልስ ነይራ፣ ምግቢ ተመላልሰልና። ሕጂ በጀካ ኣደይ ከዓኒ ካልኦት ክንገሩ ዘለዎም ቤተሰብ ከዓ ብደገ ኣለዉ ማለት እዩ። ሕጂ ሓትነይ ከምዚ ቀልጢፉ ዝጉህ ሰብ ምሽ ኣለኹም እያ። ሰለስተ ደቃ ነይሮማ ከዓ ተጋደልቲ ከምዚ ብጽምዋ ክስታይ ዝኾነ ሰብ ምሽ ኣሎ ከምኡ እያ ማለት ሲ ሕዝንቲ እያ ዳርጋ በላ። ፋክት ኣትዮም እዮም እቶም ደቃ ግን ሰለስተ ተጋደልቲ ነይሮማ ወዳት። ሕጂ እሳ እያ ኮሎኪዮ ተብጽሕ። ሕጂ ኣነ ኮሎኪዮ ከብጽሓ ከለዋ በትሬቴ ከምዚ ኢኻ ትራኸብ። እቲ ብኛው ደሎ በዚ መጽእ እስኻ በዘለኻ ኣብዚ ትራኸብ ማለት ትራኸብ ኢኻ። ሕጂ ኣነ ሓትነይ ክትርእየንን ሓፍተይ ክትርእየንን ከዓ ኣይደለኹን ማለት እዩ። ሕጂ በቲ ኮሎኪዮ ክትራኸብ ከላ ኣደይ ምስኣ ወፅእ ግን ኣብቲ ማዕዶ ኮይነ ከዓ ይርእየ። ሓትነይ ይርእያ ነታ ሓፍተይ ከዓ ርእያ ማለት እዩ። እቲ መወዳእትኡ ግን ክትንገር ኣለዋ። እንታይ በዚሑ መስለካ? ኣብቲ ኮሎኪዮ ዶ ብፅሕ ሰብሲ ሓንቲ ተጋዳሊት እንድያ ደኣ ምስ ኣዲኣ ተራኺባ ኣብኡ ኢሎማ። ብከረን ኣስመራ ሙሉእ ኮይኑ በቃ። በቃ። ወረ ኣብቲ ኮሎኪዮ ትራኸበሉ። ሕጂ ቅድሚ ናብቲ ሬተ ምምጻእካ ርሕቕ ኢልካ ኢኻ እቲ ሪጋ ትሰርዕ ማለት እዩ። ሕጂ ሓትነይ ከዓ ትሰማዕ ኣላ እዚ ግን ናይ መን ምዃኑ ኣይትፈልጥን እያ። መን እየን ንሰን ኣይትፈልጥን እያ። ሕጂ ሓንቲ ተኣሲራ ዝጸንሐት ሰበይቲ ብፖለቲካስ ጓላ ተማሪኻ መጺኣታ ኢሎማ። ገለ ውረ ከዓኒ ይበጽሕ እንዲ ብዘረባ ዘረባ ይበጽሕ። ሕጂ ደይ ከምኡ ምስ ሰምዐት ክትነግራ ከዓ ደልያ ንሓትነይ ማለት እዩ። ነታ ንእሽቶ ሓፍተይ ከዓ ክትነግራ ደልያ። ሕጂ እቲ ሓፍተይ ንእሽተይ ስለ ዝነበረት ኮሮኪ ኣይትዕርፍን እያ፣ ኩሉ ግዜ እያ ትመጽእ። ክትሪኣ ስለ ትደሊ ነደይ ኩሉ ግዜ ትመጽእ። ወዲ ሓትነይ ከዓ ነይሩ ተስፎም ዝበሃል ቀዳማይ ዙሪ። ክልቲኦም ኩሉ ግዜ መዓልታዊ እዮም ዝመጹ ኮሎኪ። ሕጂ እቲ ሓፍተይ ቆልዓ ኮይና ኮሎኪዮ ሪጋ እንዳተሰርዐ ከሎ ትጻወት። ሓንዳይ ትጻወት። ኣቱም ነታ ቆልዓ እባ ጸውዕልና፣ ጸውዕልና፣ ነታ ቆልዓ ጸውዕልና ገለ ተባሂላ እያ ትጽዋዕ፣ ትጻወት ስጋዕ እቲ ኮሎኪያ ዝኣክል ገለ ማለት። ደሓር ንሓትነይ ትነገር ተባሂሉ በቃ ክነግራ እየ ኢላ ኣደይ ትመጽእ። ሽዑ ኣብቲ ኮሎኪዮ ከምዚ ኢልና ተራኺብና፣ ኣነን ኣደይን መጺና፣ ሓትነይ ከዓ በዚ መጽያ። ሂማና ሓፍተይ ኢላታ፣ ምጽላል እያ እዚኣ ኢላታ። እ? ምስ በለት ከይተገልበጠት ከይተዛረበት ገዛ ከይዳ። ወላ ሓንቲ ይበለታ። ኢላ ምጽላል እያ እዚኣ ተማሪኻ ኣትያ ኢላታ ኣደይ። ውይ እውይ ዘውዲ ሓፍተይ ሽግርክስ ማእለያ ይብሉ ገለ ኢላ ግልብጥ ኢላ ንገዛ ከይዳ። ሕጂ ካብታ ንእሽቶ ሓፍተይ ከዓ ሕብኣ ኣሎ፣ ደቂ ሓትነይ ገለ ከዓ ኣለዉ። ሕጂ ከይዳ ሽዑ ገዛ ኣይኣተኹን እያ ትብለካ ሓትነይ። ገዛ ይጠፊእኒ ኢላትካ ሽዑ ግልብጥ ኢላ ምስ ከደሲ እንዳ ማርያም በየን እያ፣ ጥቓ እንዳ ማርያም እዩ ገዛ። እንዳ ማርያም በየን እያ ኢለ ተሓቢረ እየ ከይደ ኢላ። ሽዑ ከምኡ ምስ በለህኒ ጥራይ እዋይ እቲ ሽግርክን ኣይውዳእኒ እንዳ ዘውድሲ ኢላ ምስ ሰምዓታ ጥራይ ከይዳ ክስታይ ኮይና ተረጋጊኣ ኣብቲ እንዳ ማርያም ኮፍ ኢላ ገለመለ በየን ኢላ ገዛኣ። ድሕሪኡ ድሕሪ ክንደይ ገዛ ኣትያ። ድሕሪኡ እታ ንእሽቶ ሓፍተይ ክትንገር ነይርዋ ከዓ። እዋ። እሳ ኮሎኬ ተባጻጽሕ። ሕጂ መጽያ ኣነ ከ ፈትዋ ነይረ ንእሽተ ከላ። እዋ። ሽዑ ምጽእ ኢላ ከምዚ ኢልና ገለ ትሰማዕ ኣላ ኣብቲ ደገ። እዋ። ሓንቲ ሰበይቲ ምስ ጓላ ተኣሲራ ኣላ፣ ገለ ከዓ ይስማዕ ኣሎ። ሕጂ እስከ ጽን መኣዛ በዚ ኩኒ ገለ ኢላታ ምጽእ ምስ በለት ነደይ ገዲፋስ ንዓይ ጥምት ኣቢላትኒ ከምዚ ገይራ። ኢላ እንታይ ኮንክ ደኣ ትጥምት እያ ኢላታ። ኣፍሮ ዲኺ ዘለኺ? ኣፍሮ እየ ዘለኹ። ግን ንሳ በቲ ጸኒሕዋ እዩ። በቲ ከዓ ገለ ምልክት ቆልዓ እያ ነይራ። ገለ ከዓ ክሳየር። ሕጂ ንክልቴና ርኢ መሰንበላናስ ነደይ ገዲፋስ ከምዚ ኢላ ጠሚታትኒ። ትኽ ኢላ ጠሚታትኒ። እዋ፣ ይሄ መኣዛ ትፈልጥ እያ ዲኸ ነዚኣ ምሳይ ደላ ኢላታስ? እወ ኢላታ። ኣበይ ትፈልጥ እያስ? ምጽላል ሓፍተይ እያ። ብኸመይ ፈሊጥክያ ኢላታስ በዚታታ እዚ ፈሊጠያ። በሊ ከይትነግሪ ተባሂላ ከይዳ። ሓትነይ ኩሉ ግዜ እያ ተጠንቅቓ ነይራ። እዛ ዘረባ እዚኣ ከይተውፅእያ፣ ከይተውፅእያ ትብላ። መቸም ከምኡ ኢልና ኮሎኬ እንዳብፅሓልና ገለመለ ክልተ ወርሒ ፀኒሕና። ድሕሪ ደይ ኣነ ከዓ ፀኒሐ ኣደይ ወፅያ። ወፅያ። ሕጂ ናይ ዕድመ ምድንጋር ነይሩና። ኣደይ ክንደይ ዕድመ ፅሒፍኪ ኢላኒ። 15። ከመይ ጌርካ 15 ተፅሕፊ፣ 14 እንዲ ዕድሜኺ ትብለኒ። እሞ ኣነ ገጃፍ ስለ ዝኾንኩ ብኸምኡ ክኣምኑኒ ኣይክእሉን እዮም ኢለ ስለ ዝሓሰብኩ እየ ኢለ። ኣነ ዝክሮ ኢኻ። ብጣዕሚ እየ ገጃፍ። ኣይኣምኑኒ እዮም ኢሎም ሓሲበ። ሽዑ ኣደይ ጠሪዓ፣ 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 ጠሪዓ መቸም ንገሊኡ እንዳሃበት፣ ንገሊኡ እንዳሃበት፣ ንገሊኡ እንዳሃበት ኣብኣ ፀኒሐ። ድሕሪኡ 10 ኣዴታት ይወፃ ነይረን። ፖለቲካ እሱራት እየን ግን ዓብየን ዕድመ ድወሰኻ ገለ ኢሎም ኣውፂኦመን ነይሮም። ድሕሪኡ ምስአን ወፅየ። ምስተን 10፣ 11 እየን ኮይነ ወፅየ። በላይነሽ፣ ገነት በርሄ፣ እዝግኣምን፣ መሽዑዳ ሽዑ ወፅየን። ኣነ፣ ዘውዲ፣ ገነት ብርሃነ ከዓ ተሪፍና። ሰለስቴና ተሪፍና። ኣማኑኤል እውን ተሪፉ ማለት እዩ። በቲ ዕድመ ማለት እዩ። ኣማኑኤል ተሪፉ እቲኦም ወፂኦም። ሕጂ ናይ ክስቶ ክነግረካ ናይ መሽዑዳ ኣብቲ ክንመፅእ ከለና፣ መብዛሕትኦም ምሳና ዝነበሩ ደቂ ጉራዕ እዮም። ናይ ደቡብ ቀይሕቲ ዕምባባ ቤት ምሰወራ ብዙሕ ዝበሉ እዮም፣ ካብ ደቡብ ድመፁ ብዙሓት እዮም ኣዝሊቖም። ሕጂ ካባና ኣርባዕተ ድዮም ሓሙሽተ ኣበይ ዓድኻ ጉራዕ፣ ኣበይ ዓድኻ ጉራዕ፣ ኣበይ ዓድኻ ጉራዕ፣ ኣበይ ዓድኻ ጉራዕ ምስ ተባህለስ፣ ኣበይ ዓድኺ ተበልዋ ንመሽዑዳስ ጉራዕ። ዕባይ ሳሕል ህዝባ ጉማረ ዘዕበያ ህፃን እያ። ካብ ሱዳን ዝመፀት እያ። ካብ ሱዳን ዝመፀት ወደል እያ። ኢለው ድዮም? ወደል ኢለው። ወደል ኢለው። ጉራዕ። ጉራዕ ትብል። ሽምኪ ኣልማዝ። ዋላ ንዓና ፀገም እዩ። በልማዝ ኢና ክንፅዋዕ ኣብቲ ቤት ማእሰርቲ ማለት እዩ። ኣልማዝ ኣብርሃ። ሽዑ ምስ ወዲ ባፅዕ ክጥቃጥቃ እንድዮም ደይሰማምዑ። እንታይ ክትገብሪ ጉራዕ ኢልኪ ይብላ ወዲ ባፅዕ። እሞ ኩላኩም ጉራዕ ኢልኩም ጉራዕ ኢለ። ናይ በዓቲ እዩ። ማንከ ሽምኪ? እንታይ ደኣ ኣልማዝ። ሶም ኣሕዋታ ትፈልጦ መሰል። ትፈልጦ ነገር የለን። ሕጂ በላይነሽ፣ እዝግኣምን፣ ኣልማዝ፣ እዚኣ ገነት በርሄ፣ ወዲ ባፅዕ፣ እዚኦም ጉራዕ እዮም። ኣልማዝ በርሀ ከማን እቲ ከባቢ ገለ እያ። ሕጂ እዚኣ ዋላ ኸረን ኣይበለትን፣ ኣነ ኸረን ጥራይ ነይረ። ኣበይ ዓድኺ? ጉራዕ። መን ሽምኪ? ኣልማዝ። በቃ በልማዝ ቀፂላ። ወዲአት። ደሓር ኣብ ምውፃእ ፀገም ተረኺቡ። ኣብ ምውፃእ ሽግር ተረኺቡ። መሽዑዳ ድቕበላ ስኢና። ድቕበላ ስኢና። ደሓር ኣደይ ብዙሕ ግዜ ትመላለስ ስለ ዝነበረት ኣደይ ምስ ህዝባዊ ግንባር ፅቡቕ ርክብ ዘለዋ እያ። ደሓር ኣነ ብላ፣ ኣደይ ይብላ፣ መሽዑዳ ሲ ደውፃ ስኢና። ውፅእ ተባሂላስ ደውፃ ስኢና ብላ። እንታይ ደኣ እሞ ክንገብር ኢና ትብል ኣደይ። ሓደ ስድራኣ ሱዳን እዮም። ሱዳን። ቀረባ ስድራ ቤታ ከዓኒ ክቕበልዋ ከ ኣይከኣሉን በልማዝ መስለኒ። ሓደ ገለ ፀገም ተፈጢሩ መቸም። እተን ወፂአን ከለዋ እሳ ተሪፋ ድሕሪት። ቀረባ ስድራ ቤት ከ ኣለዉ ድዩ? ዓዲ ቀይሕ ድያ? ኣይነበሮም። ኖ፣ ኖ፣ ባፅዕ እያ መስለኒ። ባፅዕ እያ። ባፅዕ፣ እዋ። ድሓር ነደይ ይነግራ። ኣደይ ከምዚ ከምዚ ኮይና መሽዑዳ ብላ። ዋ፣ እወ። ንለተ ሃይማኖት ሓፍተይ ውፅእያ ክብላ እየ ትብላ። ከይዳ ንሓትነይ ተምፃ። ሓትነይ ሕጂ ኣቲ ሂማን ሓፍተይ እወ። ካብዘን ቆልዑሲ ሓንቲ ውፅእ ተባሂላስ፣ ደውፃ ከዓ ስኢና። እሞ እንታይ ትብልኒ ኣለኺ ኢላታ። ተውፅያ እስኺ ኢላታ ኣደይ። ኣነ እንዳ ዘውዲ እኮ ተእትዋኒ ጠፊእክ። ንሳ ናይ ገዛ ኣደ እያ እሳ። ሓትነይ ከምዚ ወላ ሓንቲ ደይፈልጣ ደቂ ኣንስቲ ኮይነንስ ናይ ገዛ ኣደ ሕይል ኢላ እያ። ተውፅያ እምበር ጓለይ ኢልኪ ትብላ። ኣብ ደይ እቱ ከተእትውኒ ክግደፍ ዘውዲ ሓፍተይ ኣነ ደይ ጓለይ ከመይ ገይረ? ንዕናይ ሓንቲ ይብልኹን እዮም ጥራይ። ገለ ኢላ ሒዛታ ትመፅእ። ኣልማዝ ኣብርሃ ጓለይ እያ ኢላ ሓትነይ ኣውፅያታ። ሕጂ ዋ፣ ለተ ሃይማኖት ሓፍተይ፣ ካብዞም ኣዛብእ ውፅእ ተባሂላሲ ኣብኡ ኮፍ ክትብል? ይብላ። ባዕልኺ ትፈልጢ፣ ንዓይ ኣብ ሽግር ከተእትውኒ። ንዕናይ ጥራይ ሓንቲ ይብልኹን እዮም ኢላ ሓስሓስ ሒዛታ መፅያ። ፈሪማ ጓለይ ኢላ ኣውፅያታ። ደሓር ናበይ ክትከይድ? እንዳ ሓትነይ ወርሒ ድዩ ወርሕን ገለ መለን ተቐሚጣ። እንዳ ሓትነይ መሽዑዳ። ትፈልጦ ኸ ኣይብላን ኣስመራ። ትፈልጦ ኸ ኣይብላን። ሽማ ኸ ጉራዕን ኣልማዝን ከ ገይራቶ እያ። ሕጂ ወርሒ ተቐሚጣ እቲ ወዲ ሓደ ደቂ ሓትነይ ኣብ ቀበሌ ገለ ዝሰርሑ ነይሮም። ኣማኑኤል መልከ ድበሃል ሕጂ ንገነት በርሀ ሰብኣያ ደሎ። ኣብኡ ቅመጥ ነይሩ። ወርሒ ምሳና ምስ ተቐመጠት እቲ ካብ ቤት ማእሰርቲ ደምፀናዮ ወረቐት ኣቐይሩ መሽዑዳ መሓመድ ገይሩ ኣብ ባፅዕ ነይሮም ስድራ ቤታ ንባፅዕ ሰዲዶማ። በዚኣ ወፂኣ እምበር እሳ ከኣ ሰብ ስኢና። ዋላ ክስቶ ስኢኑ ነይሩ ግሎብ። ግርማይ ጉለብ ከ ግርማይ ግሎብ ከኣ ስኢኑ ነይሩ። ደልሒለው። ስድርኦም ኣይፈልጡን እዮም፣ እሶም ንኣሽቱ እዮም። ወደልሒለው እዩ ከኣ። ደሓር ከመይ ኢሉ ወፂኡ? ሓፋሽ ውድባት እዮም ከማን ኣውፂኦሞ ንዑ ደሓር። ሓፋሽ ውድባት፣ ሓፋሽ ውድባት እዮም ኣውፂኦሞ። ከምዚ ኮይና ወፂኣ። ከቢድ ፃዕሪ፣ ከቢድ ተወፋይነት ናይ ሓፋሽ ውድባት። ብዝኾነ፣ ክቡራት ተኸታተልቲ ህድሞና ነባሪት ዛንታና ረኣይዎ። እዚ ዘመክሕ ታሪኽ እዚ ጸጽንኩሩ እንተሰማዕኻ ካብኡ ዝተረረን ዝኸፍአን ካብኡ ዝኸበደን ዝነውሐን ታሪኽ ስለ ዘለና ኢና እምበዓር እዚ ነዚ ወለዶ ካብ ሕጂ ትሒዝና በዚ ጽንኩር እዚ ዝተሰግረ እዚ ዋጋ እዚ ዝተኸፍላ ናጽነት ኢኹም፣ ተስተማቕሩ ዘለኹም ክንብል ማለት እዩ። ህዝቢ ኤርትራ ነቶም ስድራ ዘይብሎም ስድራ እንዳኾነ እዩ ነቲ መሪር ቃልሲ ከም ዝምቅር ገይርዎ፣ ነቲ ሰብ ክጾሮ ዘይክእል ከም ዝፈኩስ ገይርዎ። ኣደ ምጽላል እቲ ሽግርን መከራን ሪኣቶ እያ፣ ብኣካል ተሳቲፋቶ እያ። ተራህዋ ምስ ረኸበት ግን ተመሊሳ ኣብቲ ቃልሲ ኣትያ። ካብዞም ኣዛብእ እዚኦም እንዳወፀት ዋጋ እምበር ክፍል ዘጋጠመ ከጋጥም ንሓፍታ እውን ሓላፍነት ኣሸኪማታ። ኣደ ኩሉ ተጋዳላይ ክትከውን ደልያ። በዝን ክንድዝን ጌርና ኢና ነዚ ናጽነት እዚ በጺሕናዮ እሞ ሕጂ እውን ምስ ምጽላል ተስፋ ማርያም ክንቅጽል ኢና። ወዲ ሊላይ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ሰላም ወሰላም ወሸካሎ ሓረስቶት፣ ሰላም ወሰላም ወሳኪርን ኣንበሶት፣ ቃንታዊ ለዋዜማ እግል ሓውተ ወግልሞት። ሰላም ወሰላም ወሸካሎ ሓረስቶት፣ ሰላም ወሰላም ወሳኪርን ኣንበሶት፣ ቃንታዊ ለዋዜማ እግል ሓውተ ወግልሞት። እዚ ደርፊ እዚ እንዳደረፈ ተጋዳላይን ሓፋሽ ውድባትን ቀይሕ ዕምባባን መንእሰይን ጆኮ ኸረን ክዳሩን ኣሓድር ነይሩ። እስከ ምጩ ቤት ማእሰርቲ ሓደ እዩ ዝእሰር፣ ስድራ ዓሌት ሙሉእ ህዝቢ ሙሉእ ከዓ ይከላበት። ንዕኡ ክናቢ ንዕኡ ክኣሊ ዝመረረ ክብደትን ጻዕርን ህዝቢ ኤርትራ ኣብቲ ትሑት ህይወት ናይ ናብራ ዝነበረሉ ግዜ እዩ። እስከ እቲ ጻዕሪ ንዓኻትክን ንኽኣልያ እንዳሓትነኽን እሞ ከዓኒ ኣቦ እውን ከይህሉ ኣቦ ከዓ ተጋዳላይ ኣደ እኳ ከይትህሉ ኣደ ከዓ ምርኽቲ እስርቲ ምስ ምርኽቲ ጓላ እስከ እቲ ክብደቱ እቲ ጻዕሪ እቲ ህይወት ከ መርመራ ወዲኹም ምስ ኣተኹም ሰኣትኹም እንዲኹም ብድሕሪ መርመራ ተገይሩ ዶ እቲ ህይወት ማእሰርቲ ኣብ ነንሕድሕድክን ከ እተን ቤት ትምህርቲ ሰውራ ትራኸባ ዶ? እስከ ንኹሉ ኣጠቓሊልክ። እቲ ናይ ቤት ማእሰርቲ ስድራ ቤታት ፋሕፋሕ። ሕጂ ኣነ እታ ምዕባየ ሓፍተይ ሱዳን ከይዳ፣ እቶም ክልተ ንኣሽቲ ኣሕዋተይ ገዲፋቶም እያ ነይራ ኣደይ። ሕጂ ነቲ ምንኣሰይ ሓወይ፣ ኣብቲ እዋን እቲ ሲ ኩሉ ጎረቤት ሙስሊም ይኹን ክርስትያን ይኹን እንድሕር ተኣሲርካ ስጋዕ ትወፅእ ሲ ኣስተዋፅኦ ኣለዎ እቲ ሰብ ኣብቲ ክስታይካ። ኩሉ። ኩሉ ሰብ። ሕጂ እቲ ንእሽቶ ሓወይ እንዳ ሳምሶም ድበሃሉ፣ እድሪስ ድበሃል ጎረቤትና ነይሩ። ኣደይ ምስ ተኣሰረት እሱ እዩ ድሕዞ ነይሩ። እምባ። እሱ እዩ ስጋዕ ዋላ ሕጂ ሓደ ሓደ ግዜ እንድሕር ተባኢስዎ፣ ንእድሪስ ተተባኢስዎ፣ ጎረቤትና እዮም ነይሮም። ንእድሪስ ተተባኢስዎ እንታይ ይብሎ? "እዮብ፣ ዘውዚ ስጋዕ ክትመጽእ ደሓን ዓቕሊ ግበር፣ ዓቕሊ ግበር" ይብሎ። ማሲ ኣብ ካልእ ኣይትኸይድን ኢኻ ማለት እዩ። እዋ። ሕጂ፣ እቲ ሰብ ጉርብትና፣ እቲ ፍቕሪ ልዕሊ እዚ ሕጂ ዘሎ እዩ ነይሩ ሽዑ። ሽግር ስለ ዝነበረ ኩሉ ሰብ፣ እዞም ጎረባብትና ብምሉኦም፣ እዞም በዓል ሓሞ ኑር እዚ ያቆት፣ በዓል እንዳ ድራር ገለመለ ኣስመራ መጺኡ ናደይ ደይበጽሓ ኣይነበረ። ድህብ ዘውዲ ተኣሲራ ኢሉ ድበጽሕ ገለመለ ኣብቲ ጎረባብትና፣ ብዙሕ ናይ ደቂ ኣንስትዮ ገለ ኣይነበራን፣ ስድራ ቤታት ኣይቅመጡን እዮም። መብዛሕትኦም እንዳ ባኒ፣ እንዳ ሻሂ ገለመለ እዮም። ብምሉኦም እቶም ከባቢና ብምሉኦም እዮም ዝበጽሕዋ ነቲ። እዚ እድሪስ ዝብለካ ዘሎ ኸዓ ዓመት ሙሉእ ሒዝዎ እዮብ ሓወይ። ዓመት ሙሉእ። ዋላ እዮብ ከማን እንድሕር ዕገርጊሩ እንድሕር ተባኢሱ ምስኡ፣ "ደሓን፣ ደሓን እዮብ ወደይ፣ ዘውዲ ስጋዕ ትመጽእ ሕድሪ ኣለኒ" ገለ እዩ ድብሎ ነይሩ። እታ ንእሽቶ ሓፍተይ ግን ሓትነይ ወሲዳታ ምስ ሓትነይ ነይራ። ሕጂ እቲ ዘሕለፍዎ፣ ዋላ ኣነ ሕጂ ክዝክሮ ከለኹ እቶም ኣሕዋተይ ዘሕለፍዎ ሲ፣ ንሕና ሜዳ ስለ ዝነበርናስ፣ እንተ ብጽቡቕ እንተ ብኽፉእስ ሓሊፉ እዩ፣ ንሕና ንሓይሽ እየ ዝብል። እሶም ኣብዚ ኮይኖም ኣደይ 10 ግዜ ክትእሰር፣ ሰለስተ ግዜ ተኣሲራ ኣላ። ክልተ ግዜ 6 ወርሒ፣ ሓደ ከዓኒ ዓመት ተኣሲራ ኣላ ኣስመራ ማለት እዩ። እዚ ኩሉ ክእሰሩ ከለዉ እቶም ኣሕዋተይ ዘሕለፍዎ ጸገም ብጣዕሚ እየ ዝዝክሮ። ኢንፋክት እቲ ከርተት ኢሉ፣ ዘሕልፎ ዝነበረ ሓወይ ሳልሳይ ወራር ሕጂ ተሰዊኡ፣ እዚ ምንኣሰይ ማለት እዩ፣ ሓደ ቆልዓ ገዲፉ ተሰዊኡ። ካብቶም ክልተስ ሓደ ተሰዊኡ ኣሎ ማለት እዩ። ሕጂ ኣብቲ ቤት ማእሰርቲ ኣብ ሰሙን ሰለስተ ግዜ ኣርባዕተ ግዜ ኮሎክዮ ተብጽሕ። እሞ ከዓ መዓት ጸገም ኣሎ። ሕጂ ስልጣንያ ከተብጽሕ ከለኻ ከዓኒ ከምዚ ዝኾነ መግቢ ገለ ኣይኮንካን ተብጽሕ። ናይ እሱርን ናይ ሕሙምን ሲ ይረኣየካ። እወ። ሕጂ እቲ ዘለካ ጌርካ እዩ። ዘለካ ጌርካ። ሕጂ ኣሞታተይ ነይረን፣ እንዳ ሓወበይ ነይረን። ብፍላይ ሓትነይ፣ ናይ ሓትነይ ክዝክራ ደሊ። ጥዕምቲ፣ ለዋህ፣ ኣደ ተጋደልቲ እያ። መዓልታዊ ትመጽእ። እዚ ሓፍተይ ዝብለካ ዘለኹ ወዲ ሓትነይ ተስፎም ከኣ ዝበሃል ነይሩ ከኣኒ መዓልታዊ ኮሎክዮ። እታ ሓፍተይ ሓንቲ መዓልቲ ትዕርፍ እያ መታን ነደይ ክትሪኣ ኢላ፣ ትመጽእ ማለት እዩ፣ ትበጽሕ። ሕጂ ኣብቲ ቤት ማእሰርቲ ከኣ ፍቕሪ ኣሎ። ሕጂ ኣደይ ክልተ ስልጣንያ እንድሕር ደኣ መጺዋ፣ እተን ተጋደልቲ ገሊአን ናይ ወያነ ነይረን ኣና። ናይ ወያነ ኣብ ሳሕል ተማረኻ ነይረን። ሽዑ ተማረኻ ነይረን ሰብ ሕጂ ስድረአን፣ ብዙሕ ኣይኮነን ኣበይ ክፈልጡ ስድረአን ዘለዉ ትግራይ እዮም። ሕጂ ከምኡ ከኣኒ ብዙሓት ተጋደልቲ ስድረአን ደይነገራ ነዊሕ ስለ ዝኾነ እቲ ማእሰርቲ፣ እተን ተጋደልቲ ዳርጋ ይሓብእኦ እየን። ነቲ ብገለ ተደይ ተፈሊጡ ወይ ዝፈልጠን ሰብ እንድሕር ዘይኣትዩ ከም ተማረኻስ ኣይነግራን እየን። ምኽንያቱ መዓስ እሞ ክወጽእ እቲ ሰብ? ደይወጽእ ሲ ንምንታይ ትነግሮ ገለ እዩ ስለ ዝብላ። ሕጂ እተን ሓፋሽ ውድባት ዝበዝሐ ኣስቤዛ እንድሕር ደኣ መጺወን ነተን ተጋደልቲ እየን ዝብላ። ሕጂ ንኣብነት ኣደይ ክልተ ስልጣንያ እንተመጺዋ፣ እታ ሓንቲ ስልጣንያ ነተን ተጋደልቲ ትበል። ስለ ዘይብለን እሰን ማለት እዩ፣ ስድረአን ስለ ዘይብለን። ናይ ተጋድሎ ሓርነት ነይረን ቀደም ዝተኣሰራ እሰን ከኣ ምሩኻት ከኣ ነይረን ከኣ ሓደ ናይ ተጋድሎ ሓርነት ነይሮም። ደሓር ተጋድሎ ሓርነት ምስ ጠፍአት መስለኒ ቁሩብ ሓቲተን ንሕና ውድብና ጠፊኣ እያ ገለ ምስ በላ ኣውፂኦመን መስለኒ። ሕጂ በብዓይነቱ እተኣሰረ ስለ ዝኾነ ኣብኡ ፍቕሪ፣ ፍቕሪ። ደሓር ኩሉ ሽጉር፣ ኩሉ ዝተቐጥቀጠ፣ እንታይ እሞ ክብለካ እየ። ገሊአንሲ ማና ትበሃል ነይራ፣ ማና ሓጎስ ክዝክራ እውን ይደሊ። ብምቕጥቃጥ እዚታታ፣ እዚ ቆሲሉ እዩ፣ እዚ ገበና ክብድ ኢሉ እዩ። ካብ ኣዲስ ኣበባ እያ መፂኣ መስለኒ ተታሒዛ። እዚ ፍጹም ኣይትረግጽን እያ መሬት። ከምዚ ልስልስ ዝበለ እያ ትገብር። ሕቖኣ ኩሉ ግዜ ብድግድጊት እያ ትኣስሮ። ተቐጥቂጣ። ሓንቲ ነይራ ሕጂ ጓል ከረን እያ ከኣ፣ እሳ ከኣኒ ብምቕጥቃጥ ዝኣክል ጥራይ ደም ብዘይ ምቁራጽ ፈሳ። ሕጂ ሓደ ሓደ ግዜ ምስ ኣደይ ይዘራረባ፣ ኣደይ ብልሕ ኢላ እያ፣ ከምዚ ደይ ትፈርሕ ገለ እያ። ሕጂ ተቐጥቂጣ ምሽ ትመጽእ። ሕጂ ኣደይ እንታይ ትብላ? "እንታይ ኢልኪ? እንታይ ኢልኪ?" ትብላ። ኣሚነ ትብላ ሕጂ ነደይ። ደይገበርክዮ ትኣምኒ ትብላ ኣደይ፣ ኣብ ማርያም ግቢ ሓንሳብ ነይረን መስ ኣደይ። ደይገበርክዮ? እስኺ ዲኺ ጌርክዮ ኮንኩ ከመይ? ኣነ ኣይኮንኩን ኣደይ ዘውዲ ዝገበርኩ። እሞ እንታይ ኮንኪ ኣደይ? ሕጂ እተን ገሊአን እንታይ ኢለንአን? ዋ ኣደይ ዘውዲ ኢለንአን ሕሹኽ ኢለን። ኣብዚ ቤት ማእሰርቲ ብዙሕ ሰብ ይድእሰር። ንዖም ደብጽሓሎም ከኣ ሰብ ይእሰር እዩ። ክትከራ ኣይትደልያን ዲኽን ገዛኽን ስቕ ደይትብላ ኢለንአን ሽዑ ነደይ። እሳ ግን ኣደይ እንታይ ትሓርቕ ነይራ መሲልካ? ዋ። ዘይገበረቶ ኮላሲ መትከል፣ በቲ መትከል እዩ። ሕሉፍ ምቕጥቃጥሲ እንታይ ትኾን መስለካ? ትኣምን። ደሓር ካብ ቤት ፍርዲ ትኸይድ፣ ኣይገበርኩን ትብል። ትቕጥቀጥ፣ ኣይገበርኩን ገለ። ሕጂ ኣብኡ ዘለዋ ዝተቐጥቀጣ ብዙሕ ግዜ ንምሩኻት ክቐትሉኻ ክእሉ ክትተሓዝ ከለኻ ገለ እምበር ብዙሕ ምርመራታት ኣይትገብርን ኢኻ። ፍልጥቲ እያ እሳ። ሜዳ ነይርካ ተታሒዝካ። ዝወጽእ ሚስጥር የለን። ነተን ሓፋሽ ውድባት ኣብ ከተማ ኮይነን ዝሰርሓ ግን ልበን ስጋዕ ዝጠፍአን ናይ ኣዴታተን ምቁራጽ ስጋዕ ዝኣብየን እዮም ዝቕጥቅጥወን በቃ ተትሪ። ሕጂ ኣደይ ትሓርቕ ምሽ? እወ። ኣቲ እንታይ ኢልካ ሕጂ ኸ ትብላ። ሕጂ ኸ ኣሚነ ትብላ። ኣንቲ እንታይ ኮንኪ ትኣምኒ? ምሽ ኣይገበርኩዎን ኣይፈልጥን እየ ትብሊ፣ ኣይፈልጥን እየ ትብልዮም ንዕኦም ትብላ። እሞ ቀጥቂጦምኒ ኮይኖም። ዋ፣ ኣትን ሰበይቲ ስቕ ክትብላ ኣይትኽእላን ዶ? ኣብዚ እኮ ብዙሕ ሰብ እዩ ተኣሲሩ ዘሎ። ኣብ ማርያም ግቢ እዚ ሕጂ። ዋ። ይገብሩልካ እዮም፣ ሰብ ይገብሩልካ ክትዛረብ። ዋ። ክትከራ ኣይትደልያን ዲኽን ስቕ ደይትብላ፣ ስጋዕ ድብላ እያ ኣደይ ትርር ኢላ ሓያል ደይትፈርሕ ገለ እያ። ኣነ ሕጂ እዚ ሳልሳይ ወራር ናይ ወያነ ምስ ኮነሲ ሓራስ ነይረ ኣነ። ዋዕ ዋዕ እዩ ድብል ዘሎ እቲ ግዜ። ሕጂስ ኣደይ ብጣዕሚ እያ መግዛእቲ፣ ካብቲ መግዛእቲ ዝጸልእ ሰብ ምሽ ኣለካ፣ ማራ ዝጸልእ ከምኡ እያ። ሕጂ ኲናት ምስ ተገብረ ባረንቱ በጺሖም ገለ ምስ ተባህለ ብዛዕባ ኣደይ ሓሲበ። ወይ ኣደይስ ከመይ ጌርኪ ክትክእልዮ ኢኺ? ሕጂ ከኣኒ ከምዚ ኮይኑ ባረንቱ በጺሖም ከኣኒ፣ ኣብዚ ክትጸንሕዮም ኢላታ። ዋ፣ እስኺ ሓራስ ኢኺ ናይ ነብስኺ ግበሪ። ስፍራ ጀጋኑ ክኸይድ እየ ሳሕለይ ምስኦም ኢላትኒ። ሰንቢደ። ኣነ ሕጂ ናታ እየ ዝሓስብ ዘለኹ። ምኽንያቱ መግዛእቲ ክትጸልእ እንታይ ክትከውን እያ ሕጂ? መጺአን ከኣ ከእስርኣ እየን ከኣ ሕጂ ገለ ኢለ። ዋይ ኣቲ ኣደይ እንታይ ክትኮኒ ኢኺ? ሕጂ ከኣኒ ባረንቱ በጺሖም ኢልያስ። ናይ ነብስኺ ግበሪ ምስ ደቅኺ። ኣነ ስፍራ ጀጋኑ ሳሕል ተኸይዶም ሳሕል ምስኦም ክኸይድ እየ ኢላትኒ። ክትቅይረክዎ። ሕጂ ኣደይ ሓያል ተባዕ ሰበይቲ፣ ደይትፈርሕ ሰበይቲ እያ። በቃ ዋላ ኣብ እሱራት ነበራስ ይፈልጣ እየን። ኣብቲ ቤት ማእሰርቲ ብኸምኡ እያ ትፍለጥ። ኣደይ ዘውዲ ሓያል ገለ እያ ትፍለጥ። ዋላ እቲ ኣብ ቤት ማእሰርቲ ምስ ተመርመረት እውን፣ መን እዩ እዚ ካብ ባና ዝኣተወ ማእከላይ ሽማግለ ነይሩ? ተኽለ። ተኽለ። ተኽለ መን እዩ? ተኽለ ዓደን። ተኽለ ዓደን ዝነበረሉ እያ ሽዑ ተመርሚራ። ሕጂ እሱ እንታይ እዩ ዝብል ነይሩ? ናይ ሻዕብያ እሱራት ቅድሚ ዓመት ኣይተውፅዎም። ምኽንያቱ ኣሉ እዮም ዝብሉ። ስለዚ ወይ ካልእ ሰብ መፂኡ እውን ከረክሶም ስለ ዝኽእል ሕዝዎም እዩ ድብል ነይሩ። ሕጂ ኢላትካ እንዳተመርመርኩ ከለኹ መፂኡ ሃዲዱኒ ኢላትካ። እስኺ ገለ ኢልኒ ኢላ። ኣይገበርኩን። እዚ ጡፍ ዝበልካዮ ለግበካ ዶ? ኣይለግበንን እዩ። ኣነ እሱ ትብሎ ዘለኻ ብምሉኡ ኣይገበርኩዎን። እሞ ሓፋሽ ውዳት ኢኻ ነይራ። ገንዘብ ተዋፅእ፣ ወረቐት ተባፃፅሕ፣ ገለ መለ ገለ እያ ነይራ። ፍፁም ኢላ ኣብ ዓመት ወፂኣ። ሕጂ ኣደይ ኩሉ ሰብ እዩ ዝፈልጣ፣ ደሓን ከረን ዋላ በዓል ሰመሮም ይፈልጥዋ እዮም። ሓያል፣ ተራር፣ ዘይኣመነትሉ ዘይትገብር፣ ሓቂ ብርእሳ ክትወፅእ ኣለዋ ትብል ኣደ እያ ነይራ፣ ሓያል ኣደ እያ ነይራ። ብኸምኡ እያ ከዓ ሕጂ ንመሽዑዳሲ፣ ኣነ ተገደሰኒ ጓለይ እንተውፅኤስ ዘይወፅእ ክም ብመለት። ዋ፣ ለታ ሃይማኖት ሓፍተይ፣ ከመይ ጌርኪ እስኺ ካብ ኢዳ ዛብእ፣ ካብ ኣፋ ዛብእ ውፅእ ኢሎማ ከለዉ ክትተርፍ ንዕና ኣውፅያ ኢላታ። ሓደ ግዜ ከዓ እንታይ ጌራ፣ ኣነ ከማን ኩሉ ግዜ ዝክር ከለኹስ ይስንብድ ሕጂ። የሰንብደኒ፣ ዋላ እቲ ናይ ቀደም ዝገበርኩዎስ ዘንብደኒ። ጓል ጀነራል፣ ትፈልጣ? ጸጋ ጀነራል፣ ጓል ጀነራል ዘርማርያም። ጓል ጀነራል ዘርማርያም። ጽገ ጭብን ተኣሲረን ነይረን። ጀማሂር እየን ከኣ ነይረን። ዋ። እሰን ከኣ ከም ብሓላፍነት ዝሰርሓ ዝነበራ ኣብቲ ከባቢ እየን። ጓል ዘርማርያም ፈሊጥካ ኣለኻ፣ እታ ነዋሕ ዋ። ክበቲ። ሕጂ ነደይ ዘውዲ ብዕላላት ስለ ዝፈልጣኣ፣ ንሕናሲ ገለ ዝገደፍኦ ንብረት ነይርወን መስለኒ። ሕጂ እቲ ዝገደፍኦ ንብረት ወረቐት ክኸደለን ንደገ ይኸዳ ይደልያ ነይረን። ንኸባቢ ናብ ዝነበሩ ተጋደልቲ ማለት እዩ። ሕጂ ነደይ ዘውድስ ክንረኽባ ደሊና፣ ምስ መጸትሲ ንገርና ብላኒ። ሕራይ። ሕጂ ምስ መጸት ኣራኺበየን፣ እንታይ ከም ዝበላ ኣይፈልጥን ኣነ፣ ነገራነን ንዓይ። ግን ደሓን ኢላተን። እታ ወረቐት እንተውጺእኽንኣ ከብጽሓልክን እየ ኣነ ኢላተን። እዋ። ሕጂ ኣብ ቤት ማእሰርቲ ከለና ጃልባ ትስራሕ ነይራ። ጃልባ ትሰርሕ እሞኒ ነታ ጃልባ ሕጂ ከምዚ ጨው ትገብረላ። ኣብኣ ትሰፍያ እታ ጨው። እታ ጨውሲ፣ ከምዚ እታ መርከብ እያ። ጨው ተሸኪማ ኣላ ገለ እያ እታ ስፈ፣ ናይ መልክዕ ስፈ እዩ። ሕጂ እንታይ ኢላተን ኣደይ? ኣብታ መርከብ፣ ኣብታ ጨው ኣእትውኣ ነታ ደብዳቤ ኢላተን። ኣብኣ ኣቴና ኣደይ ሒዛታ ኣብዚ ከባቢ ዝነበሩ ጀማሂር ኣብፂሓታ። ስጋ ሕጂ እየ ዝፈርሕ። እንታይ ኮይነ ኣደይ ከምኡ እትየ እያ ገለ እየ ዝብል ሓደ ሓደ ግዜ። ንምንታይ ከምኡ ገይረ? እታ ደብዳቤ ተረኺባ ተትኸውን ነይራስ ሙሉእ ስድራ ቤታት ክስታይ ምኾነ ድብል። ኣደይ ግን ኣይትፈርሕን። ኣብኣ ግበርኣ ከብፅሓልክን ኢላተን። ኣብኣ ምስ ገበርናላ ከፊታታ ኣብቶም ዝምልከቶም ኣካል ኣብፂሓታ ኣደይ። ካብ ማእሰርቲ ወፂኣ ከላሲ ክትፈርሕ ነይርዋ ነው። እዋ። ግን ኣብፂሓታ። ሕጂ ዝክሮ ከለኹስ እንታይ ኢና ኮይንና ነርና ሽዑ ሲ፣ ተኮይንና ኢና ዘይንፈርሕ ገለ ትብል ነው። እወ፣ በቃ፣ ክቡራት ተኸታተልትና፣ ታሪኽና ነብሲ ወከፍ ፊልዮ ግን ፅል ተቢልካ ካልእ ዛንታ እዩ። ልዕሊ ኩሉ ግን ስድራ ገሊኡ ኣብ ሜዳ፣ ገሊኡ ኣብ ማእሰርቲ ሓላፍነት ክሽከመሎም ዝግባእ ህፃውንቲ መን ሓላፍነት ይሸከም ኣሎ እንዶ እቲ ህዝቢ ባዕሉ? ኣስላማዩ ክርስትያኑ ሓደ ፍሉይነት፣ ፍሉያት ኢና እንዳበልና ሽሕ ግዜ ንምክሓሉ ኒውክሌርና፣ ዘመናዊ ዕጥቅና፣ ዘመናዊ ቴክኖሎጂ ህዝቢ ኤርትራ ዝበሃል እንኮ ተሓድነት እዩ። ኣስላማይ ክርስትያን ወዲ መን ዶ ወዲ ኣየናይ ዶ ብዘየገድስ ሓላፍነት ጎረቤት ሓዉ ተሸኪሙ ክንዲ ምንታይ እጓዓዝ ነይሩ? እዞም ምፅላል ጎረቤትና እዮም ክትብሎም ዝፀንሐት ኣደይ ዘውዲ በዓል ቤታ ኣብ ገድሊ ዋጋ ከፍል ጓላ ምርኽቲ እሳ ከዓ ባዕላ ሃገራዊ ዕማማ ክትገብር ከዓ ምርኽቲ ህፃውንቲ ቆልዑት ኣቦን ኣደን ዘይብሎም ኣደይ ዘውዲ እንተዘይሃለዋ ሽሕ ኣዴታት ክቕየራ ዝኽእላ ጎረባብቲ ነይረን። ልዕሊ ኩሉ ኣስላማይ ክርስትያን ወዲ ቆላ ዶ ወዲ ደጋ ዘይብሉ ሓደ ዝልቡ ህዝቢ ብግብሪ ኣከሓለፈ ተባህለ ዘይኮነስ ብግብሪ ንሆለ ምፅላል ተስፋ ማርያም ትነግረና። ሓላፍነት ተስፋ ማርያም፣ ኣዲኦም ኣደይ ዘውዲ ሓላፍነት ኣሕዋታ ዝተሸከሙ ክንድዲኣ ኮይኖም ጎረባብታ ብልቢ እየ ክዝክሮም ዝደሊ እንዳበለት እያ ዝዝክሮም ዘላ። ስለዚ ታሪኽና ጣዕሙ ይውድእ፣ ንውሓቱ ኣይውድእ። ምፅላል ተስፋ ማርያም ንመለስ ሕጂ እውን ናብቲ ቤት ማእሰርቲ። ምኽንያቱ እዚ ቤት ማእሰርቲ እዚ ገዳይም ተጋደልቲ ተጋድሎ ሓርነት ኤርትራ ኣብኡ ጸኒሕና። ገዳይም ተጋደልቲ ህዝባዊ ወያነ ሓርነት ትግራይ ከዓ ልዕሊ ኩሉ ኣብዚ ምእንቲ ራህዋ እዚ፣ ህዝቢ ናይዚ ከባቢ ካብቲ ምጻእ ካብቲ ተሓቋቂፉ ዋጋ ክኸፍል ተጋዳላይ ነዚ ኩሉ ደራዕ እዚ በጺሕዎን ተሸኪምዎን እዩ። እስከ ብዛዕባ እዘን ተጋደልቲ እዚአን እንታይ ክንተዘንትዋ ነርክን? እሞ 84 ኢና ንብል ዘለና። እቲ ተስፋ ናይተን ተጋደልቲ ከዓኒ 7 ዓመት ብድሕሪኡ ዝመጽእን ዝተስፈዋን ዝምነያን ነይረን። እስከ ብዛዕባ እዚአን ትዝክርዮ እንታይ እዩ? ከመይ ይሓልፍ ነይሩ እቲ ህይወት? ሕጂ እተን ተጋደልቲ፣ መብዛሕትኡ ኣብኡ ዝነበረ፣ ሓፋሽ ውድባት እዩ። ምሩኻት ከዓ መብዛሕትኡ ኣብኡ ዝነበረ። ሕጂ፣ እተን ናይ ተጋድሎ ሓርነት ብዝሕ ድበላ ነይረን፣ ብዝሕ ድበላ ነይረን። ሓንቲ ስታንሳ ድኾና ነይረን። ሰን ሕጂ ኣቕድም ኣቢለን ዝኣተዋ እየን። ቅድሚ 81 ዝኣተዋ እየን። ቅድሚ ተጋድሎ ሓርነት መጥፍኣ ዝኣተዋ እየን። ኣብ ውግእ ዝተማረኻ ኣብ ውግእ ተማረኻ እየን። ንሰን በዓል ዘይነብ፣ በዓል ፋጥና ገለ ዝበሃላ ነይረን። ጓል ዓንደ ገለ ዝበሃላ፣ ጓል ሃይለ ብዙሓት ነይረን። ሕጂ እተን ናይ ወያነ ተጋደልቲ ዝነበራ ከዓ ኣብ ሜዳ ኤርትራ ዝተማረኻ እየን። ዝተማረኻ እየን። ልክዕ ከምዚ ብሓባር መስዋእቲ ዝኸፈልናዮ ብሓባር፣ ምምራኽ ከዓ ማለት እዩ። ሕጂ ገሊአን ሲ ይፋለጣ እየን ከማን። ኣብ ሜዳ ከለዋ ኣብ ሜዳ። ዝፋለጣ ዝነበራ እየን። ደቂ ኣሃዱአን ገለ መለ እየን። ሕጂ እሰን ስድራ ቤት ኣየነበረንን፣ ትግራይ እየን ከዓኒ። ማት ክስታይ ኣይነበረንን፣ ስድራ ቤት ኣይነበረንን። ግን ማዕረቲ ኣብኡ ኤርትራዊ ኮይኑ ስልጣን እያ ዝመጾ፣ ማዕረ እየን ዝመቓላ። ኣብ ሓደ ቦታ ይእከብ እቲ ኣስቤዛ፣ ሽዑ ንሰለስተ ቦታታት ይምቀል ማለት እዩ። ስድረአን ተረሓቑ፣ ስድራ ኣለወን ኣብዚ። ስድራ ኣለወን። እዋ። ሕጂ እተን ተጋደልቲ ዋላ ናይ ወያነ ዝነበራ ሕጂ ምስ በዝሐ እንዳተማቐለ ከይዱ። እተን ምሩኻት ግዜ እንዳወሰደ፣ መብዛሕተን ሕጂ እዛ በዓል ሓልሓል ዝነበረ ብዙሓት ዝተማረኻ ነይረን፣ ብዙሓት ተኸርደኑ፣ ዋላ ደቂ ተባዕትዮ እውን ምስአን ተማረኹ ገለ ነይሮም። ሕጂ እተን ናህና ገሊአንን እተን ናይ ወያነ ብሓንሳብ እየን ዝቕመጣ። ሕጂ እቲ ምግቢ ኣብ ሓደ ቦታ እዩ ዝቕመጥ፣ ኣብ ሓደ ቦታ ይእከብ። ናተይ ናትካ ገለ ዝበሃል ነገር የለን። ክዳውንትኻ ብሓንሳብ ኢኻ ትሓጽብ። ኩላህካ በብጋንታኻ፣ በብገዛኻ፣ እቲ ክሕጸብ ከሎ ቀዳም ቀዳም ድሕር ተሓጺቡ፣ ናይ ሓባር ናይተን ምሩኻት ብምሉኡ ብሓደ እዩ ዝሕጸብ። ምግቢ ከኣኒ ኣብ ሓደ ቦታ ይእከብ። ሽዑ ኣብ ሓደ ቦታ ምስ ተኣከበ፣ ንኹለን ተን ገገዛ ሰስታንሳ ዘለወን ከኣኒ ይእከብ። ከምቲ ዝበልኩኻ፣ እተን ሓፋሽ ውድባት ደቂ ኣስመራ እየን መብዛሕተን፣ ዋላ ደቂ ካልእ እንተኾይነን እውን፣ ከምዚ ንዘይብሉሲ በይንኻ ምብላዕ ገለ ዝበሃል ነገር የለን። እንድሕር ኤክሰስ መጺካ፣ ብዝሕ ዝበለ ነገር እንድሕር ደኣ መጺካ፣ ክልተ ስልጣንያ፣ ሰለስተ ስልጣንያ፣ ምስ ስድራ ቤትካ ሕጂ ወይ ሓትነኻ ምስ መጸ ስሙኻ ትመጽእ፣ ገለ ትመጽእ፣ ሓወቦኻ መጽእ፣ ገለ መለ ይበዝሓካ። እንድሕር በዚሑ፣ እተን ተጋደልቲ ስለ ዝኾና፣ እተን ዝጽገማ ኢልካ ትሓስብ፣ ናይ ተጋድሎ ሓርነት ኣለዋ፣ በረኻታት ዘለዉ ስድራ ቤታት እውን ኣለዋ። ሕጂ ገሊአን ሽዑ ገድገድ፣ ገሊአን ደቂ ሳሕል፣ ገለ እየን ሕጂ ኣብኡ ዘለዋ ከዓ እተማረኻ፣ ንዐአን ብሓባር ትህበን። ብዝኾነ እንታይ እዩ መብዛሕትኡ እቲ ዕላማኻን ወይ እቲ ተኣሲርካሉ ዘለኻን ብሜዳ መጻእ ኣብ ከተማ ስራሕሲ ሓደ እዩ እቲ ዕላምኡ። መብዛሕትኡ ሲ ሓፋሽ ውድባት እየን፣ ኩሉ ዝፈልጣ እየን፣ ብዛዕባኻ ብዙሕ ዝግደሳ እየን። ሕጂ እዛ ማና ሓጎስ ትብለካ ዘለኹ፣ እዛ ብጣዕሚ ተቐጥቂጣ ገለ ዝነበረት፣ ብዙሕ ተሓቲቱላ፣ ንፍዕቲ እያ ነይራ። ነቲ ቤት ማእሰርቲ ማሻሻታ ገይራትሉ፣ ኮረሾ ገለመለ እንዳሸጠት ገለመለ፣ ነቲ ተመሓድሮ ዝነበረት እያ። ግን ምስቲ ገበና ድዩ ምስቲ እንታይ ኣይርዳእካን፣ መወዳእታ ሰዓት 5 ናይ ምሸት ተጸዊዓ ተረሺና። ተረሺና እያ። ተረሺና እያ እሳ። ማለት ይርዳእ ነይሩ እዩ። ሕጂ ይመጹኻ እንድዮም እቶም ካብ ማርያም ግቢ ገለመለ። ሕጂ ሓደ ግዜ ምስ ሓተተት፣ ኣነ ከምዚ ኢለ ተፈረድኩን ገለ ምስ በለት፣ ፍርድቲ እያ ገለ ኢሎሞ። ደሓር ብዙሕ ኣይጸንሐትን፣ ንሳ እውን ተረዲእዋ። ምሻለካ፣ ፍርደይ ፍልጥቲ እያ ገለ ኢላ ስለ ዝሓሰበት፣ ዝነበረ ንብረታ ገለመለ ገለ ንስድራኣ ሂባቶም፣ ነዛ ነብሳ ትጽበ ነይራ። ጸዊዖም ሰዓት 5 ወሲዶም ተረሺና ማለት እዩ። ሕጂ ማእሰርቲ ጥራይ ዘይኮነስ ምርሻን እውን ነይሩ እዩ ማለት ሲ፣ እንድሕር ከም ክስታይ ኮይኑስ ዋላ ተቐጥቂጠን እውን ድግደፋ ገለ ኣይኮናን። እንድሕር ዳኣ እቲ ክስታይ ኮይኑስ፣ እሳ ሕጂ ማና ክርስዓ ኣይደሊን እየ። ማና ሓጎስ ተረሺና፣ ንፍዕቲ እያ፣ ምህርቲ እያ፣ ሃገራዊት እያ፣ ብፖለቲካ እያ ተኣሲራ። ሰኑን ብዙሓት ከኣ ኣብኡ ዝተቐጥቀጣ፣ ተመርመራ፣ 5 ዓመት ተፈረዳ፣ ልዕሊኡ ተፈረዳ። እተን ተጋደልቲ ከኣ ገሊአን ምሩኻት ሓምሻይ ወራር ተማረኻ ነይረን። ሓምሻይ ወራር 79። 79። መዓስ እየን ወፅየን ሕጂ እዚአን? መብዛሕተን ናፅነት እየን ወፅየን፣ 91። ሕጂ እዚ ህዝባዊ ግንባር ናይ ኤርፖርት መጥቃዕቲ ምስ ገበረ፣ ናይ ኤርፖርት ናይዘን 84፣ እቲ ከባቢ ምትእታው ገለ ምስ ጀመረ፣ ነዚአን እውን ከውፅወን ይኽእል እዮም ኢሎም ሓሲቦም። ካብዚኣ ጥርንፍ ኣቢሎም ነዞም ምሩኻት ኣዲስ ኣበባ፣ ኣለም በቃ። ሕጂ ኣለም ኣዲስ ኣበባ ሰላም ምስ ኮነ፣ ምስ ተሓረረት እየን መፅየን ኩለን ማለት እዩ። ሕጂ ከማን እዚ 84 ናይ ሰሜናዊ ምብራቕ ሳሕል ክስታይ ዘበለ መጥቃዕቲ ዝነበረ ኣደይ መፅያ፣ "ኣጆኹን፣ ኣጆኹን" ኢላትና። ኢደይ ኢልናያሲ፣ "ሰሜናዊ ምብራቕ ሳሕል ተታሒዙ" ኢላትና። "ሰሜናዊ ምብራቕ ሳሕል ተታሒዙ ኣሎ፣ ኣጆኹን፣ ቀሪብና ኢና" ኢላትና። ሽዑ ኣብኡ ከለና ናይ ሰሜናዊ ምብራቕ ሳሕል ሰሚዕና፣ ናይ ዘን ነፈርቲ ገለ መለ ሰሚዕና። እቲ ግን እቲ ስግኣት ስለ ዝነበረ፣ ኣብ ኣስመራ ኮይኖም ንዐን ከውፅወን ይኽእሉ እዮም፣ ዋላ ናይ ሰንበል ዋላ ናይ ሓዝሓዝ ስለ ዝተባህለ ግን ካብኣ ተተሓሒዘን ንሕና ወፂና። ኣነ ብ 7 ወርሒ ወፅየ፣ እሰን ኣለም ባቃኝ ከይደን 91 ናፅነት እየን መፅየን መብዛሕተን። ሕጂ ንሕና ኣነ 7 ወርሒ ተኣሲረ፣ ዳርጋ ኣይተኣሰርኩን እንደ ክብል ኣይተኣሰርኩን እዩ ዝሕሸኒ። ምኽንያቱ ምስተን ኣብኡ ዝነበራ ሪኤ፣ ምስተን ብዙሕ ተሸገራ፣ ገሊኤን ከምዚ ናይ ኣማኑኤል ተሃረማ እየን፣ ስንኩላን እየን፣ ኣብቲ ኲናት ሰንኪለን ከለዋ ተኣሰራ እየን፣ ተታሕዛ እየን፣ እግረን፣ ሕቖአን ገለ ተሃረማ እየን። ነዊሕ ዓመት ከኣ ጸኒሐን። ካብ ሓምሻይ ወራር ገሊኤን ሲ ናጽነት ወጽየን። ሕጂ፣ ኣነ 7 ወርሒ፣ 7 ወርሕን ገለን ማዕረ እታ ዝተጋደልናያስ ኣብ ማእሰርቲ ኣብ ማእሰርቲ ሕሊፎንኦ ማለት እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። እዋይ ጽንዓት፣ ኣቤት ቆራጽነት፣ ኩሎም መጻወቲ። ኣነ ኣሕዋተይ ገዲፈዮም መጽየ፣ ታሪኻውያን ብጾተይ። ኣብታ ባጉድ ዓሪደ ጽርግያ ክሰግር፣ እንዳኺበይ ገይረ ፈርኔሎ ከንቃዕርር፣ ናይ ሰብ ታሪኽ ባሕሪ ኣሎ መቓብር፣ ናይ ጀጋኑ ሰማእታት ትነብር እንከለኹ ፍጹም ዘይገድፈኪ፣ ኣብ ዝባነይ ሓልሓል የማዕብል። ገለ ንሰማይ፣ ገለ ዓረብ 10፣ ኣካሎም ገደሎ፣ ህልዋት ጥፉኣት፣ ዘከርክዎ ዘሕለፍክዎ ናብራ፣ ግንባር ሓርሓር ዛግራ ኣስመራ፣ ኣኽን ዘኪረና ዘከርኩ፣ ዘከርኩ ኣነ እንዳነባ። ኣብዛ ከይትገድፋ ብክሳድ ሓነቃ፣ ፌኒክስ ረጀቓ፣ 10 ከልቅቓ፣ ተጠልጠልቲ ኣይላላሎ ይላላላይ፣ ላላላሎ ላላላይ፣ ላላሊላላሎ ይላላላይ፣ ላላላላላሎ ይላላላይ። እዋይ ጽንዓት፣ ኣቤት ቆራጽነት፣ ኩሎም መጻወቲ፣ ኣነ ኣሕዋተይ ገዲፈዮም መጽየ። ገዲፈዮም መጽየ። ገዲፈዮም መጽየ። ክቡራት ተኸታተልትና፣ ዛንታና ካብ ምብጋስ ክሳዕ እቲ ናጽነት ኢሕን ኣሕን ዝተመልአ እዩ። ምኽንያቱ ሰብ እንዳኸፈልካ ስለ ዝሕለፍ። ከምዚ ምጽላል ማርያም ክትብለና ዝጸንሐት፣ ኣማሲኡ መስዋእቲ ዘይተርፍ፣ መፈጠርካ ዘጽልእ፣ ስቅያት፣ መግረፍትን ማህረምትን ከምዚ ክትብለን ዝጸንሐት ናይ በዓል፣ ሓፍትናን ብጸይትናን ማና ማለት እዩ። ተጋዳላይ ከምቲ ኩሉ ግዜ ንብሎ መስዋእቲ ሓላል እዩ። ባቃ እቲ ዝግባእካ ጌርካ ትካረጅ እሞ ተኻርጁ ትበሃል። ኣብ ኢድ ጸላኢ ክትወድቕ ግን ካልእ ጥዑም ነገር ትጽበዮ የለን። እቲ ክመጽእ ዝኽእል ካብ ዝኸፍአ እቲ ዝመረረ፣ ካብ ዝነውሐ እቲ ዝተረረ ከጋጥም ከም ዝኽእል ፍሉጥ እዩ። በዚ ኮይኑ በቲ ግን፣ ነቲ ነዊሕ ሃንቀው ዝበልኦ ናጽነት ኣርኪበናሉ እየን መብዛሕተን እዘን ምጽላል ተዕልለና ዘላ። ግዜ ክርከብ ወይ እውን ኣብ ዝሃለዋ ሃልየን ይሰምዓና ኣለዋ፣ ከምዚ ንስኹም ትሰምዑና ዘለኹም። ንሕና ከኣኒ ሓንቲ ፊልዮ ገንጺልና እንድሕር ውዒልና፣ ታሪኽና እንድሕር ከነዘንቱ ክኢልና፣ ካብዚ ንላዕሊ ጻማን ህያብን የለን ብምባል ኢና ትዝክርዮ ዶ እንዳበልና ንምጽላል ተስፋማርያም ነዘክራን ትዝክሮ ዘላ ንሓታን ዘለና እሞ፣ ሕጂ ምጩ፣ እዚ እውን ሓደ ዕድል እንዲ ልዕሊ ኩሉ ከኣ ነታ ወላዲት ወሊድካ ምስ ፈተንካዮ እንዲኻ ክብደት ናይ ወላዲ ዝረኣየካ። ቅድሜኺ ኣደይ ዘውዲ እያ ወፂኣ፣ እስኺ እውን እቲ ናይ ምውፃእ ዕድል ተረኺቡ። ከመይ ኢልኪ ወፂኺ? እንታይ ውሕስነት? ንእስነት እዩ ተገይሩሉ። ክንዲ ምንታይ ከቢድ ነይሩ። ብድሕሪኡ እውን ካብቶም፣ ብትምህርቲ እውን ኣይሰነፍክን። እስከ ነዚ ነዕልለሉ። ሕጂ ኣብ ሜዳ ሻምናይ እንዲና በጺሕና ነርና። ድሕሪኡ ኣብ ይቕጽል ነይሩ ትምህርቲ ኣብ ሓዝሓዝ። ደሓር ጀነራል ኣብ ክስታይ ገይረ። ኣብ ማእሰርቲ ከለኹ ጀነራል ገይረ ንታሽዓይ ሓሊፈ። ንታሽዓይ ምስ ሓለፍኩ ኣብዚ ከረን ትምህርቲ ጀሚረ። ግን ኣወጻጽኣይ ኣነ በይነይ እየ ወጽየ፣ ምስተን ናይ ፖለቲካ እሱራት በይነይ እየ ወጽየ። እዋ። 10 ኣዴታት ብዕድመ ዕብይ ድበላ፣ ጥዕና ዘይብለን፣ በዓል ሓዳስ ሃይለ ትበሃል። ሓዳስ ሃይለ። ተፈኖ ከማን ደሪፉላ ነይሩ። እዋ። ብጣዕሚ ንፍዕቲ ሓፋሽ ውድባት እያ ነይራ፣ ምስአን እየ ወጽየ ኣነ። ድሓር ከማን ገዛይ ስለ ዘይፈልጦሲ ንምሸት እሳ እያ ኣብጺሓትኒ። ሓዳስ ሃይለ እያ፣ ምስኣ ከይደ፣ እዋ። እንዳ ሓትነይ እየ ክኸይድ ነይሩኒ። መሓዛኣ ነይራ እታ ህይወት ትበሃል መሻጢት፣ ብማኪና ጌርኪ ገዛ ኣብጽሕያ ኢላታ፣ ገዛይ ኣብጺሐናኒ ማለት እዩ። ሽዑ እንዳ ሓትነይ ኣብጺሐናኒ። ድሕሪኡ ንጽባሒቱ ዋሕስ ክትገብር ኣለዋ ተባሂለ፣ ዋሕስ ንሓወቦኣይ ነደይ ኣባሻውል ገዛ ነይርዎ። ሒዝናዮ ከድና፣ ዋሕሳ ጸገም የብሉን፣ እንታይ ጸገም ኣለዎ ኢሉ፣ ገዛኻ ገዛ ኣለካ ኢሎሞ። እወ ገዛ። ክንደይ ትመን ገዛ? ሕጂ እቲ ሰልዲ ዝብለካ ዘለኹ ሽዑ ክቡር እዩ። እዚ ሙሉእ ገዛይ 200,000 እዩ ዝግመት ኢልዎ። 100,000 ንምጽንዓት፣ ንምጽላል ኢልዎ ሽዑ። 100,000 ፍርቂ ገዛኻ ዋሕስ እዩ ንምጽላል ኢልዎ። እዋ። ይኹን ኢሉ። ምኽንያቱ ሽዑ እቲ ሰብ ከመይ ገይሩ ካብኦም ክወጽእ ጥራይ ዝሓስብ። ከመይ የድሕነካ? ከመይ የድሕነካ እዩ ዝሓስብ እምበር፣ ኣነ ካልኣይ ግዜ እንድሕር ከይደሲ ገዝኡ ትሸየጥ እያ። እዋ። ግን እሱ ክወሓሰኒ ኣለዎ፣ ሰብ የብለይን። እሳ ሓፍቱ ንዕኡ ሽዑ ብ100,000 ተባሂለ ዋሕስ ይወጽእ። ትምህርቲ ኣብዚ ይጅምር። ናይ ሰውራ ትምህርቲ ትዝክሮ ኢኻ፣ ብጣዕሚ እዩ፣ ከቢድ እዩ። 8 ከለናሲ፣ ሕጂ ይዝክሮ፣ ኣብ 11 ክፍሊ ትመሃሮ ኢኻ፣ ትተናኽፎ ኢኻ ሽዑ። ሕጂ ምስ ኣተና ጽቡቕ ትምህርቲ ተማሂረ፣ 10 ምስ ኮንኩ፣ ግን እዚ ኩሉ እንዳተማሃርኩ ከለኹ ግን፣ ኣነ ብመሰረቱ ዋላ ንእሽቶ ከለኹ ጦር ሰራዊት ኣይፈቱን እየ። ፈራሕ ድየ ኮይነ፣ ጸልኦም ድየ ኮይነ ግን ኣይርድኣንን እዩ በቃ። ጦር ድበሃል ኣይፈቱን እየ። ኣብ ከረን ከለና ከምዚ ክልተ ሰሙን ዕርፍቲ እንድሕር ነይራ፣ ቀደም ከይተሓረረት ከላ። እዋ። መታን ኣብ ከረን ከይቅኒ፣ ክልተ ሰሙን ዋላ ዓዲ እየ ድኸይድ፣ ድርባ ከይድ ምስተን ደቂ ሓወቦይ። ማራ ይጸልእ፣ ፈርሕ፣ ጸልኦም ከኣ ኣምሓሩ ጸልእ። ሕጂ ብኸምኡ እየ ዝፍለጥ ኣብ ገዛና፣ ጦር ሰራዊት ትጸልእ ገለ። ሕጂ ኣብዚ ምስ መጸኹ፣ ንገዛና ከማን ከቕስኖምሲ ኣይከኣልኩን። ማራ ርብሾም ምሻለካ፣ ኣብ ርእሲ ሽግሮምሲ እዋ። ሽግር እየ ዝፈጥረሎም ምሻለካ። ገጨውጨው ምስ ኣሕዋተይ ባእሲ፣ ገለ ተበሉኒ ብኽያት፣ ሕርቃን፣ ገለ። ሕጂ በቃ ከም ክስታይ እዮም ዝሕልዉኒ፣ በቃ ከይትሓርቕ፣ ከይትበሳጮ ገለ መለ። እሱ እዩ ዝረኣየኒ ዘሎ ሕጂ። እቶም መማህርተይ ሳሕል ገለ እዩ ዝረኣየኒ እምበር፣ ምስ ስድራይ ምንባር ገለ መለ ፍጹም እዩ ዘይረኣየኒ በቃ። ማራ ርብሾም። 10 ክፍሊ ምስ ኮንኩ፣ ነይሮም፣ ናብ ኣደይ ወረቐት ደመላልሱ ሰባት ይሪኦም ነይረ። ነደይ ገለ ክብልዋ ገለ መለ። ሕጂ ሓደ ግዜ ንዕኡ፣ ኣሎ ከማን ይረኽቦ እየ ስጋዕ ሕጂ። ስምዓኒ እንዶ ብሎ፣ ኣደይ ደየላ ከላ መጺኡ፣ ስምዓኒ እንዶ ብሎ፣ ኣነስ ክወጽእ ደልየ ኣለኹ ንገድሊ ይብሎ። እዋ። ሕጂ ነቲ ኣብዚ ከባቢ ዝነበረ፣ ኣብዚ በዓል ፈሪሐን ገለ መለ ዝነበረ ተጋዳላይ ይሓቶ። ከምዚ ኢላ ተማሪኻ ዝነበረት ጓል ተስፋማርያም ግርማይ ክትወጽእ ደልያ ኣላ ይብሎ። ሕጂ እሱ ተጋዳላይ እንታይ ይብል? ኣብ ከተማ ኮይና ትስራሕ ይብሎ። ከምዚ ኢሉኪ ይብለኒ። ኣብ ከተማ ኮይና እሞ ክሰርሕ ኣይክእልን እየ። ሓደ ኣደይ ብጣዕሚ እያ ጥርጥርቲ። ኣነ ምርኽቲ እየ። ኣቦይ ይገድሊ ዶ ኣሎ። ኣብ ኮይና እሞ ክሰርሕ ኣይክእልን እየ። ኮይና ተሪፋ ክወጽእ እየ ዝኽእል ይብሎ። ሽዑ ንመላለስ፣ ንመላለስ፣ ኣነ ከውጸኒ ጥራይ እየ ዝደሊ ዘለኹ። ደሓር ኣደይ ትፈልጣ ነዚኣ። ምስኡ ዘራረብ ከም ዘለኹ ኣደይ ትፈልጥ። እዋ፣ ምጽላል ጓለይ ኢላትኒ። ክትወጺ ዲኺ ደሊኺ ኢላትኒ። ኖ፣ ኖ፣ ኣይኮንኩን። ኖ፣ ኖ፣ ትዘራረብ እንዲኺ ደለኺ፣ ምስኡ ይርእየኪ እንድየ ደለኹ ትብለኒ። ደሓን እንድሕር ደኣኒ ወጺኤ እንድሕር ኢልኪ፣ ኣነ ኸኣ ኣብዚኣ፣ እስኺ ምስ ወጻኺ ስለ ዘይገድፉኒ ደርጊ፣ ገዛና ንዕጸዋ፣ ነቶም ክልተ ኣሕዋትኪ ሒዝናዮም፣ ሰለስ ኣርባዕቴና ኮይና ንኺድ። በቃ ንኺድ ትብለኒ። ቻው። ንኺድ ካላስ። ስድራ እዋ፣ ትዓጾ። ይተዓጾ። እንድሕር ከምኡ ኮይኑ ደኣ እንትፈልጥያ፣ ከወጻጽኣኺ ትፈልጥዮ፣ ዋሕስኪ ትፈልጥዮ። ናተይ ኩነታት ደርጊ ከመይ ኢሉ ጥምተኒ ትፈልጥዮ። እስኺ ምርኽቲ ትፈልጥዮ። ስለዚ እስኺ እንድሕር ወጺእኽስ፣ ኣነ ደኣ ከመይ ገይረ ኣሕዋትኪ ብዚ ከዕብዮም? እንድሕር ኖ፣ ኣነስ ክወጽእ እየ እንድሕር ኢልኪ፣ ገዛና ዓጺና፣ እዞም ኣሕዋትኪ ሒዘ ተተሓሒዝና ንውጻእ ምስ በለትኒ፣ ጽቡቕ ኣይተሰምዓንን። ሽግር ናይቶም ኣሕዋተይ ተረዲእኒ። እወ፣ ዘይስገር ኮይኑ ገለ መለ። በዚ ጸድፊ፣ በዚ ጸድፊ። እቲ ስድራ ጉዕዝኡ ጥራይ እዩ ከቋርጽ ዘለዎ። በቃ። በቲ ከኣኒ ዘይስገር ከኣ 100,000 ዋሕስ። እታ ገዛ ናይ እንዳ ሓወቦኹም እውን ከተንቁርዋ ኢኹም። ስለዚ ዕንወት ቀሊል ኣይኮነን ክኸውን። ስለዚ እቲ ጉዳይ ክስገር ስለ ዘይክእል፣ ገድሊ ኣማዕዲኺ ጥራይ ኢኺ። በቃ፣ ክሪኣ ደሊ። ሕጂ ልዕሊ ኩሉ ከኣ እንታይ ደንጊጻትኒ፣ ናይ ዋሕስ ከማን ኣይሓሰብኩዎን። ቅድሚኡ ሲ ክልተ ግዜ እያ ተኣሲራ ዘላ ኣደይ። ተረዲእካ? ሕጂ እቶም ቆልዑ ትሽግሮም ገለ መለ፣ በቃ ኣነ ከይደ ከደ ክስታይ ዝገብሮ የብለይን። ደሓር ከኣ ኣይትውጽኢ፣ ኣብ ከተማ ኮንኪ ስርሒ ኢልኒ። ወኣነ ኣይወጽእን እየ፣ ካብ ገዛ ኣይወጽእን እየ፣ ጦር ሰራዊት ድበሃል ስለ ድጸልእ፣ ስለያ ኮይነ ክሰርሕ ኣይክእልን እየ ኣብ ከረን። ኣነ እንዳ መሓዙተይ ክኸይድ ከለኹስ ሓወይ እዩ ደብጽሓኒ ነይሩ። እቲኦም ጦር ሰራዊት ክኸዱ ከለዉ ጓል ተሪኦም የብሉኻ። በቃ ስስ ትጸልኦ፣ እቲ ህይወት ትጸልኦ፣ በቃ ኣብዚ ከረን ከኣኒ ከም ጨጉሪ ርእሲ እዮም እቶም ጦር ሰራዊት በቃ። እወ፣ ድፋዕ። ግንባር እንዲ። ድፋዕ እንዲ ነይሩ፣ እወ። ሕጂ ክወጽእ እንድሕር ደልየ፣ ንሓፍትኻ ኣብጽሓያ ትብሎ። እንዳ መሓዙተይ ክኸይድሲ የሰንዩንን ኣምጹንን፣ ስጋዕ ከምኡ እየ ጸቕጢ ዝገብረሎም ነይረ። ሕጂ ማራ ይጸልእ ስለ ዝነበርኩ፣ እታ ኣብ ከተማ ኮንካ ምስራሕ ኣይደለኹዋን ኣነ። ኣነ ድደሊ ደለኹ ምኻድ ጥራይ እየ ድደሊ ደለኹ። ግዳል። ሕጂ እቲ ሓሳቡ ከኣኒ ኣይደገፍኩዎን። እቲ ናይ ገዛ ምዕጻው ኩነታቱ ገለ ከኣ ስለ ተራእየኒ፣ በቃ ይትረፍ ኢለ ተማሂረ 11፣ 12 ክፍሊ ከለኹ ኣደይ ሳልሳይ ግዜ ተኣሲራ። ኣነ እንደገና? ማትሪክ ገይረ፣ ማትሪክ ገይረ ንጎንደር በጺሕኒ፣ ብሃየር ለቨል ኤዱኬሽን ጎንደር በጺሕኒ። ክስታይ እንዳበልኩ ከለኹ ኣደይ ትእሰር ከኣ እንደገና። ሳልሳይ ግዜ? ሳልሳይ ግዜ ትእሰር ኣላ። ይነግሩላ ድዮም ዘለዉ? ሓሰው? ይነግሩላ። ሓደ እሳ ብባህሪኣ፣ ሓደ ሓፋሽ ውዳት፣ ስጋዕ 90 ሓፋሽ ውዳት እያ ነይራ። እዋ። ክሳብ ካብ 88 ሲ ክሳብ 90 ሓፋሽ ውድባት እያ እሳ። ክንድዚ ዓመት፣ ማለት 91 እያ በቃ ክስታይ ምስ ኮነ እያ ክስታይ ገዲፋቶ ማለት እዩ። ሕጂ ኣይትገድፍን እያ ድብላ ይበዝሕ ነደይ ከኣ። ኣይትገድፍን እያ፣ ክትሕግዞም እያ ትኽእል ድብላ ከኣ ይበዝሕ። ምኽንያቱ ተራር እያ፣ ብዛዕባ ሻዕብያ ድዛረብ ገለመለ፣ ከምዚ ፍርሒ የብላን፣ ድሌታ ትዛረብ ገለመለ ከምኡ። ሽዑ እንደገና ሽዑ ተኣሲራ። ደሓር ካብቲ ትምህርቲ እውን ክተርፍ ደልየ። ሕጂ ካብ ዩኒቨርሲቲ ኸ? እወ፣ ክተርፍ ኣለኒ። ምኽንያቱ ኣሕዋተይ ሽዑ ንኣሽቱ እዮም ነይሮም፣ እቶም ክልተ ከኣኒ። ሕጂ በቃ ኣይትረፈኒ ትምህርቲ ምስ በልኩ ሽዑ ኣደይ፣ እንተ ተሪፍኪ ጥራይ እያ ንዓይ ሞተይ ትብለኒ ሽዑ። ኣነ ክወጽእ እየ። እስኺ እንተ ኸይድኪ ወላ ሓንቲ ጸገም የብሉን፣ ከም ቀደሞም ክነብሩ እዮም። እስኺ እንተ ዘይከድክን እሳ እያ ጓህየይ፣ ኪዲ ተማሃሪ ትብለኒ። ኣደይ ማእሰርቲ ከላ ጎንደር ይኸይድ። ኣደይ ማእሰርቲ ከላ ይኸይድ። ድሕሪኡ ወፅኤ ኢለን ጽሒፈናለይ። ጎንደር ርሑቕ እዩ ሽዑ፣ ብኸመይ ኢኻ ትኽየዶ? ከምዚ ክስታይ ኣይኮነን። ወፅኤ ገለ ኢላ ጽሒፋትለይ። መቸም ተማሂረ ኣይወፀትን ከማን ጸኒሓ እያ። ግን ንዓይ ትምህርተይ ከይዛናበል ገለ መለ ኢላ ወፅኤ ኣለኹ ገለ መለ ኢላትኒ። 6 ወርሒ እንደገና ተኣሲራ ወፂኣ። ኣነ ምስ ወፅኹ፣ ኣነ ምስ ተማረኽኩ ምስ ወፅኹ እውን ተኣሲራ ነይራ ማለት እዩ። እዋ። ሕጂ ከምዚ ኢሉ ሽግር ሓሊፉ ኣብ ከቢድ እዩ። ጎንደር ከመይ ትምህርቲ ከመይ ቀጸለ? ደሓን እምበር ናይ ኣደይ ዘውዲ እቲ ቃልስን ማእሰርትን፣ ቃልስን ምራኽን፣ ቃልስን መስዋእቲ እሱ እዩ። ዕጫ ህዝቢ ኤርትራ እዩ። እስኺ ጥራይ እቲ ምምራኽ ከምኡ እዩ። ብፍላይ ነፍሲ ወከፍ ቤት ትምህርቲ ሰውራ እዛ ናይ ትኹል ክዝክር እንከሎ፣ ኣብ ኣእምሮኡ ዝመጽእ ጓህን ሕርቃንን ኣሎ። ካብዚ ብህይወት ምውጻእ ጥራይ ዘይኮነ ከኣ ናትኪ ትምህርቲ እውን ምዕዋት ከኣ ሓደ ደበስ እዩ። እዚኣ ጸኒሕና ዋላ ክንምለሳ። ክቡራት ተኸታተልቲ መደብና፣ ጸሓይ ናብ ገለ ገጻ ከይከደትና እንኮላ። ወላለ፣ ወላለ፣ ላለ፣ ላለ፣ ላለየ፣ ወላለ፣ ላለ፣ ላለ፣ ላለየ፣ ወላለ፣ ላለ፣ ላለ፣ ላለየ፣ ወላለ፣ ላለ፣ ላለ፣ ላለየ፣ ወላሎ። ወላሎ ማለ በሰላም ሓለፍኪነ። ወላለ ወላለ ኣቡነ ጀዲ ቤከረክዋ ከማስፋጀ ልቤከረክዋ ከማስፋጀ ሻሸ ወደክዋ እዳም ከጀ ትደየ ለበስክዋ ከም ሰዓት ጀማለ በሰላም ሓለፍኪነ። ወላለ ወላለ ላለ ላለ ላለየ ወላለ ላለ ላለ ላለየ ወላለ ላለ ላለ ላለየ ወላለ ላለ ላለ ላለየ ወላሎ ወላሎ ማለ በሰላም ሓለፍኪነ። ወላሎ ማለ በሰላም ሓለፍኪነ። ወላለ ወላለ ዲበረታ ርእስ መሰይ ይመስል ለስደት ርእስ መሰይ ይመስል ለስደት። ሰላምታ ይብጻሕ ተማሃሮ ቤት ትምህርቲ ሰውራ ሃነጽቲ ናይ ጽባሕ ኤርትራ ሓበን ኩርዓት ሃገር ፊት ተመሪሕ ቃልሲ ዘንበየኩም ተካቲ ስውኣት ነብሳትኩም። ሰላምታ ይብጻሕኩም ተማሃሮ ቤት ትምህርቲ ሰውራ ሃነጽቲ ናይ ጽባሕ ኤርትራ ሓበን ኩርዓት ሃገር ፊት ተመሪሕ ቃልሲ ዘዕበየኩም ሃነጽቲ ስውኣት ተኣሳሲርና ኢድ ንኢድ ንጉዕዞ ንዝመጽእ ጸላኢ። ተኣሳሲርና ኢድ ንኢድ ንጉዕዞ ንዝመጽእ ጸላኢ። ንዝመጽእ ጸላኢ። ንዝመጽእ ጸላኢ። ክቡራት ተዓዘብትና፣ ተብተብ ኢልና ከረን ኮለል ኮለል ኢልናያ ተመሊስናኩም ኣለና። ሕጂ እውን ምስ ገዲም ተጋዳሊት ዕባይ ቤት ትምህርቲ ሰውራ ቀይሕ ዕምባባ ከረን ምጽላል ተስፋ ማርያም፣ ሰመረ ሊላይን ኣብቲ ሓመዳ ቁሒሞም ዝዓበዩሉ ጎልጎልን ዓድን ኢና መጺና ዘለና። ከምቲ ዝበልኩኹም ቀደም እንዳ ባስኩሲ ሕጂ ኸዓ ከረን ሆቴል ኢለ ኣብ ዝባና ኮይንና ንምልእቲ ከረን እንዳቋመትና ኢና ዕላልና ክንገብሮ ጸኒሕና። ሕጂ እውን ናብ ምጽላል ክመልሰኩም። ተጋዳሊት ምጽላል ተስፋ ማርያም ድሕሪ እቲ ኩሉ ገልጠምጠምን ጉዕዞን ተማሃሪት ኮይና ኣብ ጎንደር ዩኒቨርሲቲ እያ ኣብጺሓትና ዘላ። ካብኡ ንናበይ ገጽካዩ ከመይ ከመይ ይመስል እቲ ጉዕዞ ከተዕልለና ምእንቲ ምሳይ ናብ ምጽላል ንዑናይ። ሓራይ፣ ነርሲን እየ ወሲደ ኣብ ጎንደር። ድሕሪኡ ንምሃር ግን ኣብቲ ናይቶም ኣብቲ ኤርትራውያን ኣብቲ ኮሌጅ ዝነበሩ እየ ክገልጽ ዝደሊ። ኤርትራውያን ኣብቲ ኮሌጅ ዝነበሩ ብሃገራዊ ወኒ ስምዒትን ፍጹም ሓደ ሓደ ግዜስ ዋላ ምስቶም መማህርቶም እዮም ዘይቀራረቡ። ምስቶም መማህርቶም መምሃሩ ፍጹም ነይሩ። ዋላ ካብ ጓል ኣንስተይቲ ኮንካ ንስኻ ከዓኒ ካብኦም ዕርክነት ከይትሕዝ። ምስኦም ከይትኸይድ ከምዚኦም ክስታይ ዝገብሩኻ በቃ። ዘኽብቡኻ። ዘኽብቡኻ በቃ፣ ናብ ካልእ ከይትሕዝ ዋላ ሓደስ ዘይደለየካ ከሎ ሓተካ ገለ መለ ካልኦት ከይሓተካ ገለ ከምኡ እዮም ነይሮም። ብጣዕሚ ንፉዓት እዮም ነይሮም። ካብ ሙሉእ ኤርትራ ዝኸዱ ኤርትራውያን እዮም። ድሕሪ 3 ዓመት ምስ ወዳእና ሓደ ኣነ ጸገም ነይሩኒ፣ ኣምሓርኛ ኣይፈልጥን እየ። ሕጂ ዝኾነ እቶም መማህርተይ ኣምሓሩ ገለ ክዛረቡኒ ከለዉ ፍጹም እዩ ዘይርድኣኒ፣ ክምልስ ኣይክእልን እየ። እንታይ ኮይና፣ እንታይ ኮይና ስቕ ትብል ጥራይ እዮም ዝብሉ እሶም እቶም ተምሃሮይ። እንታይ ኮይና እያ ስቕ ደይትብል፣ ደይትምልስ ገለ እዮም ዝብሉኒ። ንስኺ ብጸገም። ኣነ ብጸገም እየ፣ ኣምሓርኛ ብዙሕ ኣይክእልን እየ። ኣብዚ ዋላ ምስ ተምሃርና ከማን ቤዝ ስለ ዘዩለ እየ መስለኒ። ዋላ ኣብዚ እንዳተምሃርና ከለና ከዓ ኣይሓዝኩዎን እቲ ኣምሓርኛ። ዋላ ማትሪክ ምስ ገበርና ከዓ ፍላት እየ ምፅአ ኣምሓርኛ። ኣምሓርኛ። ኣይክእላን እየ ነይረ። ሕጂ ኣብኡ ዳርጋ ንዓመት፣ ንዓመትን ገለመለን ካብ ሜዳ ከም ዝመፅኹን ወላ ሓደ ሰብ እየ ደይነግር ነይረ። ኣብዚኣ ሕጂ ከም ምርኽቲ ዝፈልጠኪ የለን። ፍጹም ኣይነግርን እየ። ደሓር ግን ነቶም ኤርትራውያን ብገለ ዕላል፣ ብገለ ዕላል፣ ብገለ ዕላል፣ ገለስ ሕጂ ንገሊኦም ኣሕዋቶም ትፈልጥ። ንኣብነት ንቹቹሲ ሓዋ ነይርኡ፣ ሰሎሙን ሃይለ ዝበሃል፣ ዶክተር ሰሎሙን ዝበሃል ነይርኡ። ገለ ኣዝማዶምሲ ትፈልጦም ገለ ይጸንሑኻ ተምሃሮ ገለ። ብኡ እንዳገበርና ቀስ እንዳበልና፣ ቀስ እንዳበልና ካብ ሜዳ ከም ድመጸኹ ገለ መለ ክነግሮም ጀሚረ። ብጣዕሚ እዮም ሪስፔክት ዝገብሩ፣ ክሓቱኻ ኣብ ሜዳ ከመይ ነይሩ ገለ መለ። መን ነይሩ መሲልካ? የሴፍ ዮሃንስ፣ ሕጂ ሰርጀን ኣብ ሓሊበት ዘሎ፣ ሓዊ ሩት ዮሃንስ እዩ። ሩት ዮሃንስ ቤት ምሰውራ ዝነበረት። ሕጂ ዶክተር ዮሃንስ፣ የሴፍ ዮሃንስ ሰርጀን ማለት እዩ። ሕጂ ገለ ብዕላላት ገለ እንዳጀመረ፣ ሕጂ ገሊኦም ክፈልጡኒ ጀሚሮም ማለት እዩ። ሽዑ 3 ዓመት ምስ ገበርና፣ ጎንደር ኲናት ተጀሚሩ። ኦኬ። ዕግርግር ነይሩ፣ ኲናት ተጀሚሩ። ኲናት ምስ ተጀመረ ጎንደር ተታሒዛ። ሕጂ ጎንደር ምስ ተታሕዘት፣ ተጋደልቲ ናህና መጺኦም ኣብኡ። ናህና ተጋደልቲ ሲ ገሊኦም እንዳ ከቢድ ብረት፣ እንዳ ኮማንዶ፣ መዓት ተጋደልቲ ኣብኡ መጺኦም። ድሕሪኡ ኣብ መንጎ ኣነ ኣጋጣሚ ፈተና ወዲኤ ጠጠው ኢለ ነይረ፣ ግን ዘይወድኡ ከዓ ነይሮም። ራብዓይ ዓመት፣ ሓምሻይ ዓመት፣ ካልኣይ ዓመት ገለ መለ ነይሮም። እሶም ክስታይ መሰበሉ፣ "ክትከዱ ዶ ትደልዩ ዓድኹም?" ኢሎምና ማለት እዩ። እወ፣ በቃ ደድሕሪኹም ኢና ንኸይድ ኢልና፣ ኣዲስ ኣበባ ኣይከዱን ነይሮም ማለት እዩ። ሕጂ እቲ ናይ ከቢድ ብረት ብምሉኡ ናህና እዩ ነይሩ። እቶም መካናይዝ ብምሉኡ ናህና እዩ። ክንደይ ብዙሓት እዮም ነይሮም። ልዕሊ ቦጠለኒ ዝኾኑ ሰራዊት ናህና ነይሮም። እሶም እዮም ዳርጋ ይኸውን እዩ። ብርጌድ ይኾኑ ነይሮም። ክርስዖ ዘይደሊ ሳምሶም የማነ ዝበሃል፣ ወዲ የማነ ዝበሃል ነይሩ። ኣብ ኣዲስ ኣበባ ተሰዊኡ ድሓር ኢሎም ምስ ሓተትኩሉ፣ እሱ እዩ ነይሩ። ኣብኡ ካልኦት እውን ነይሮም ክኾኑ፣ ዝያዳ ዝቐረብክዎ እሱ እዩ ነይሩ። ድሓር ምስቶም ኣነ መጀመርያ ቀልጢፈ ናብቶም ተጋደልቲ ክኸይድ ጀሚረ። ድሌቱ ስለ ዝነበረኒ ቀልጢፈ ኮንታክት ክገብሮም ጀሚረ። ድሓር መን ረኺበ መሲልካ? ግሎብ። ግርማይ። ግርማይ ግሎብ ረኺበዮ። ታንከኛ ኮይኑ ግርማይ ግሎብ ምሳና ተማረኸ እዩ ማለት እዩ። እንደገና ተመሊሱ ግሎብ ኣብኡ ረኺበዮ። ምስ ግሎብ ተራኺብና፣ ነቶም ኣብኡ ዝነበሩ ተጋደልቲ ረኺብናዮም። ድሕሪኡ በቃ ተጠርኒፍኩም ሳሕል ክትከዱ ተባሂሉ፣ ኩሉ ብኡ ዝነበረ ኤርትራዊ ተመሃራይ ናይ ሜዲስን ብሙሉእና ተበጊስና። ንሳሕል። ንሳሕል። ሳሕል ተበጊስና፣ ናጽነት 91 ኢንፋክት ግን ናጽነት ኣይኮነን ነይሩ፣ ግን ተበጊስና ኩላህና፣ ኣነ ከዓ ምስኦም ተበጊሰ፣ ብሓንሳብ ተታሒዝና ሳሕል ወሪድና። እንዳ ዓለቦኺ እንድዩ። እንዳ ዓለቦይ፣ ዳርጋ ሳሕል እንዳ ዓለቦኺ። ኣነ መገዲ ሂበዮም፣ ግን እቶም ኣብኡ ዝነበሩ ኤርትራውያን ከዓ ብጣዕሚ እዮም ደልዮም ነይሮም። ዋላ ትምህርቲ ዘይወዳእና ገለ መለ ከማን ኣይበሉን። ብሙሉእና ተተሓሒዝና ንሳሕል ወሪድና፣ ተዓሊሞም። ኣነ ግን ኣቐዲመ ወተሃደራዊ ቅጽሪ ስለ ዝነበረኒ፣ ኣቦይ ኣብዚ በጋሽ ባርካ ስለ ዝነበረ፣ ነቦይ ክሪኦ ኢሎም ፍቓድ ሂቦምኒ። ድሕሪኡ ሚኒስትሪ ጥዕና ተመዲበ፣ ማለትሲ፣ ኣፍዓበት ፍግረት ነይረ፣ ውግኣት ነይሮም፣ ናይ ናጽነት ውግኣት ነይሮም። ክኾልልሲ ኦሬዲ ናጽነት ኮይኑ እምበር፣ ክንወርድ ከለናስ ናጽነት ኣይኮነን። ኣዲስ ኣበባ ከዓ ኣይተታሕዘን ነይሩ። ጎንደር እያ ተታሒዛ ነይራ ማለት እዩ። ድሕሪኡ ሚኒስትሪ ጥዕና ማለት እዩ፣ ማእከላይ ሕክምና ዝነበረ ኣብኡ ተመዲበ። ናጽነት ምስ ኮነ ከዓ ሚኒስትሪ ጥዕና ቀጺለ። ሕጂ ኣብ ዞባ ዓንሰባ ናይ HIV ፕሮግራም ኣብኡ እሰርሕ ኣለኹ ማለት እዩ። ክቡራት ተኸታተልቲ መደብና፣ ነዊሕ ጉዕዞ ምጽላል ተስፋማርያም ገና እንድሕር በርቢርናዮ፣ እቲ ንኽጋደል ዘንቀደ ዓጋቲ ከም ዘይብሉ ግን ረኣይዎ። እታ ዋሕስ በዓል ፈልጥ፣ ስድራ በዓል ፈልጥ፣ ገድሊ ክምሎሰ ትብል ህንጡይነትን ሃንቀውታን ነጻነት ከይመጸት ዘዕበያ ጎልጎል ሳሕል ተመሊሳቶ ማለት እዩ። ናጽነት ምስ መን ኣቲኺ? ናጽነት ምስ ሚኒስትሪ ጥዕና፣ ካብ ፍግረት፣ ካብ ኣፍዓበት። ኣፍዓበት እንዲዮም ነይሮም እቶም ዝበዝሑ ውግኣት ናይ ናጽነት። ኣብኡ ማሲ ውግኣት ተቐቢልና፣ ኦልሬዲ ነርሲንግ ስለ ዝወሰድኩ ኣብኡ ሓኪም ኮይነ ሰርሕ ነይረ። ናጽነት ምስ ኮነ ከዓ ምስኦም ኣትየ 35ኛ በፂሕኒ። ድሕሪኡ ፎሮ ተመዲበ። ከምኡ ብዙሕ መደባት። መጀመርያ ካብ ቤት ትምህርቲ ሰውራ ንመን ረኺብኪ ምጽላል? ቤት ትምህርቲ ሰውራ ግሎብ። ግሎብ እዩ። ግሎብ ረኺበ። ግሎብ ማለት ምሳይ ተማረኸ እዩ። ምሳይ ተታሒዙ እንደገና ንሜዳ ከይዱ፣ ካብ ሜዳ እንደገና ከቢድ ብረት ተመዲቡ፣ ታንከኛ ኮይኑስ ኣብ ጎንደር ረኺበ። ጎቢዙ ዓብዩ። ዓብዩ፣ ዓብዩ ምስኪናይ። ናጽነት መጀመርያ 91 ከዓ ብሓደጋ ስድርኡ ከይረኣየ ከሎ ሱዳን እንዳኸደ ከሎ ተሰዊኡ፣ ክብሮም ትበሃል፣ እሱ እየ ረኺበ። ደሓር ግን ኣብ ባጽዕ ምስ ኣተና፣ ዋላ ዓዲ ቀይሕ ምስ ኣተና፣ ካብ ክስታይ ክንመጽእ ከለና፣ ካብ ብትግራይ ጌርና ኢና መጺና፣ ካብ ብክስታይ፣ ካብ ጎንደር ብትግራይ ጌርና ኢና ኣቲና። መቸም ሰብ እንዳረኸብካ፣ እንዳረኸብካ ትኸይድ። ኣብ ባጽዕ ወዲ ኢሳቅ ወዲ ቀሺ ረኺበዮ። እንታይ እዩ? ኣብ ባጽዕ ረኺበዮ፣ ኢሳቅ ወዲ ቀሺ መሓሪ ረኺበዮ። ድሕሪኡ መቸም ሰብ እንዳረኸብኩ ከይደ። ናጽነት ኣብ ዓራርብ ነይረ። ኣብታ መንቀሊት። ኣብታ መንቀሊተይ ኣብኣ ከለና ናጽነት ተኣውጃ ማለት እዩ። ምስ ስድራ እስከ ሕጂ እዚ ኩሉ ጸበባ መኻፍልታ ብጸይታ እያ ረኺባ ነይራ ማዘር። ድሕሪ ናጽነት ኣበይ ተራኸብክን? ከመይ፣ እንታይ ተሰማዓት? ዝጸዓረትሉ፣ ከርተት ዝበለትሉ፣ ልዕሊ ሰለስተ ግዜ ዝተኣስረትሉ ዕላማ እዩ። ተዓዊቱ፣ እቲ ትበህጎስ መጺኡ። ከመይ መዓስ ተራኺብክን? ከመይ ኣዘንተኽን? ከመይ መሲልካ? ሓንቲ ሓፍተይ ዝሓመመት ነይራ፣ ካብ ስዑዲ ድመጸት። ኣደይ ንዓኣ ከተምጻ ኢላ ንባጽዕ ከይዳ ነይራ። ንባጽዕ ከይዳ ከተምጻ ኢላ ምስ ከደት፣ ኣብ ባጽዕ፣ ኣብ ዓዲ ቀይሕ ተራኺብና ምስ ኣደይ። ሳሕል ከይኣተኹ ከለኹ ኩሉ ግዜ ኢና ንራኸብ ምስ ኣደይ። እንደገና ንዓቶ ሓፍተይ ሒዛታ እንዳኸደት ከላ፣ ንሕና ካብ ጎንደር መጺና ትግራይ ሓሊፍና ኣብ ዓዲ ቀይሕ ረኺበያ። ምስታ ሓሚማ ስለ ዝነበረት ሓፍተይ ኣብኣ ተራኺብና። ድሕሪኡ ኦልሬዲ ኣትየ ከም ዘለኹ ፈሊጣ። እንደገና ሽዑ ንዓ ሒዛታ ንኸረን፣ ነስመራ ከረን ክትኣቱ ስለ ዘይትኽእል፣ ደርጊ ስለ ዝነበሮ፣ ባጽዕ ከኣ ከይዳ ስለ ዝነበረት፣ ስለ ዝፈረሐት ንኸረን ኣይኣተወትን ኣደይ። ሕጂ ከማ ንኣሕዋተይ በይኖም እዮም ገዲፋቶም ንዓ ከተምጽእ ክትብል። ሽዑ ናብ ኣቦይ እያ ነቕርደት እያ ከይዳ። ኣቦይ ኣቕርደት ስለ ዝነበረ ንዓ ሒዛታ ነቕርደት ኣትያ። እሳ እውን ኣቕርደት ከላ ናጽነት ኮይኑ ማለት እዩ። ተተሓሒዘን ኣትየን፣ ኣነ ኸዓ ጽንሕ ኢለ መጽየ ማለት እዩ። ድሕሪኡ ምስ ኲናት፣ ጎረቤትካ ሕማቕ እንተኾይኑ ኲናት ኣይተርፍን እዩ። ካብቶም ክልተ ኣሕዋተይ እቲ ሓደ ሳልሳይ ወራር፣ ዝደሓር ኲናት እዮብ ተሰዊኡ። ብዝኾነ ናጽነት እቲ ጽቡቕ ነገሩ እንታይ እዩ? ከም ድሌትካ ትኸይድ፣ ከም ድሌትካ ትነብር። መንቀሳቐሲ ዝሓተካ የለን፣ ይለፍ ድብለካ የለን። ይለፍ ድበሃል ነይሩ ኣብ ግዜ ደርጊ። እንድሕር ነስመራ ክትከይድ ኮንካስ ልዕሊ ወርሒ ትሓትት መንቀሳቐሲ። ኣነ ብኸምኡ እየ ዝግምቶ ሕጂ ናጽነት ማለትሲ ሰብ ቀሊል ነገር ይመስሎ ኸውን። ብዚ ዝነበረ ሰብ ግን ነስመራ ክኸይድ እንተኮይነ ኣነ ክረምትሲ ልዕሊ ወርሒ ይሓትት ክህቡኒ መንቀሳቐሲ። ንድህንነት ትኸይድ፣ ሃማማተአ ትኸይድ፣ ገለ ትኸይድ፣ ገለ ትኸይድ፣ ድሕሪ ክንደይ ይፍቀደልካ ትመጽእ። ሓደ ኩሉ ግዜ እቲ ህይወት ሕጂ መዓስ ኣስሩኒ ኾኑ እዩ እቲ ኣብ ቅድሚ ናጽነት ዝነበረ መዓስ እዮም ክኣስሩዋ? መዓስ እዮም ነደይ ክኣስሩዋ? መዓስ እዮም ንዓይ ክኣስሩኒ? ገለ ኢኻ ትብል። ኦልሬዲ እቲ ምእሳር እኳ ኣይተረፈን። ሓንሳብ እውን ኣነ ምስ መጽኹ ተኣሲራ ነይራ። ግን ናጽነት ልዕሊ ኩሉ ድሌትካ ትኸይድ፣ ድሌትካ ትመጽእ። ብዙሕ ገልጠምጠም ኣለዎ እንድዩ። ምስዚ ዝነበረ ኩነታት፣ ኲናት ነይሩ፣ ዕረፍቲ ነበረን፣ ገለ ይነበረን። ብዝኾነ ግን ናጽነት ጥዑም እዩ። ካብ ሰብ ኣይትፈርሕን ኢኻ። ኣብ ግዜ ደርጊ እኮ ከምዚ ኢሉ ተጠሚትካ ሰብ፣ "ወይ እንታይ ደኣ ደልዩኒ፣ ክኸሰኒ ድዩ ደልዩ?" ኢኻ ትብል። መዓስ እዮም ክኣስሩና ትብል፣ ምስይ ክትብል ከላ ትፈርሕ፣ መጺኦም ድዮም ክወስዱና ትብል ገለ መለ። ናጽነት ግን ተስተማቕሮ። ኣደይ ኩሉ ግዜ እንታይ እያ ትብል? ኩሉ ናጽነት ኮይኑ ዋላ እንተተሓጎሰ፣ ገሊኡ ጽቡቕ ዕድል ደጋጠሞ፣ ገሊኡ ዕድል ጽቡቕ ዘየጋጠሞ ኣሎ። ግን ኩሉ ግዜ እንታይ ትብል ነይራ? እቶም ዝተረፉ ኸ፣ ንሕናስ ኣለና ኮይንና፣ እተን ተረሸና ኸ፣ እተን ዝጠፍኣ ኸ፣ እቶም ኣብ ኘው ዝጠፍኡ ኸ፣ እቲ ናጽነት ተረኺቡ ንዝኾነ ሰብ ደይ ንፈርሕ ከም ድሌትና ንዛረቦ ዘለና፣ እሱ እኹል እያ ትብል ነይራ። ናጽነት ከኣ ጥዑም እዩ ናይ ብሓቂ። ናጽነት ኮይኑ ብጽቡቕ ተራኺብና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ናጽነት ምስ ኣተና፣ ከረን ዲኺ መጀመርያ መጺኺ ጽላል? ከረን። እወ፣ እዘን ስልጣን እያ ሒዘን ከርተት ዝብላ ዝነበራ ስድራ ኸ ደኣ? እቲ በታ እንኮ ዝርካቢቱ ዝተዋሕሰ፣ ኣኮይ። ኣኮኺ ኸ? እስከ ናይዚኦም ከ? ሓትነይ፣ እታ ኮሎኪዮ ተብጽሓልና ነበረት። ኮሎኪዮ ኩሉ ሰብ እዩ ዝፈልጦ፣ ኩሉ ኤርትራዊ ዳርጋ። እዋ። ብኮሎኪዮ ዘይሓለፈ የለን ኣብዚ ዝቕመጥ ተነይሩ። እታ ሓትነይ ኮሎኪዮ ተብጽሓልና ዝነበረት፣ ሰለስተ እዮም ደቃ ንሜዳ ወጺኦም ኢለካ ምሽ? ከምዚ፣ እዋ። ገዛ ድጸምዋ እያ ነይራ። እታ ኣደይ ብጣዕሚ እያ ትሽገር ነይራ። እታ ሓትነይ ብጣዕሚ ትጭነቕ ገለ መለ ጽምዋ። ሓንቲ ጓላ ነይራ፣ እሳ ኸኣ ባጽዕ እያ ነይራ። ዳርጋ ጽምዋ ዘለዎ ህይወት እያ ተሕልፍ ነይራ። ሰለስቲኦም ኣትዮም። እምባእ። ሰለስቲኦም ደቃ ኣትዮም። ሓደ እንዳ ከቢድ ብረት እዩ፣ ኣማኑኤል መልከ ይበሃል። ናይ ባጽዕ ኩነታት ትዝክራ እንድሕር ኬንካ፣ እዚ ግራር ክኣትዉ ከለዉ ምስ ሓፍቱ እተራኸበ። እወ። ሓወይ ኣማኑኤል ሓወይ ገለ ትብል፣ እወ፣ ተሳኢላ ደላ። እሱ ኣማኑኤል መልከ እዩ። ወጠጦ ሃብተኪኤል ወጠጦ ዝበሃል፣ መድሃኔ ዝበሃል እንዳ 96 እንደነበረ ሰለስቲኦም ኣትዮም። ደሓር እሳ ግን ቅልጥፍ ኢላ መይታ። እቲ ሓዘን፣ እቲ ሽግር፣ እቲ በይንኻ ምንባር ገለመለ እወ። ኣቐዲሙ ተሃስዩ ስለ ዝነበረ እቲ ነብሲ፣ ኣቐዲማ ክስታይ ኮይና። ደሓር ከኣ ከምዚ ልውህ ድበለት፣ ከምዚ ዘይክእላ ኣዴታት እያ። ከምዚ ናይ ብሓደ ተወሊደን እምበር ከምዚ ናይ ኣደ ኣይኮነትን ንሳ። ልውህ ድበለት እያ እታ ሓትነይ። ምስ ኣደይ ግን ኣብዛ ክንመጽእ ከለና ካብ ጎንደር ቅድሚ ናጽነት ተራኺብና ዓዲ ቀይሕ ኢለካ። ድሕሪኡ ኣብዚ ክስታይ ተራኺብና። መሰቦይ ግን መጀመርያ ሜዳ ምስ ኣተኹ ነቦይ ክረኽቦ ደልየ። ሕጂ ኣብ ወታደራዊ ቤት ጽሕፈት ከይደ፣ ኣቦይ ተጋዳላይ እዩ፣ ንኸምዚ ዓመት ከኣ ስለ ተፈላለና ክረኽቦ ደልየ ኣለኹ ምስ በለ፣ ካብ ሳሕል ንኣቕርደት እየ መጽየ። ኣቦይ ናይ ዓደርደ ኣመሓዳሪ እዩ ነይሩ። እዋ። ንዓደርደ መጽየ ረኺበዮ፣ ምስ ኣቦይ ተራኺብና። ናጽነት ኩሉ ሰብ ተሓጒሱ፣ ኣቦይ ኣትዩ፣ ጽቡቕ ኩነታት ነይሩ። ኣሕዋተይ እውን ኣትዮም። እዋ። ጸሃየ ተስፋማርያም ዝበሃል ኣሎ፣ ሙሴ ተስፋማርያም ባጽዕ ደሎ ባዶ 9፣ እዋ። እሶም እውን ኣትዮም። ዳርጋ ደሓን ማለት ተዋጋጊኦምሲ ተኣኪባ። ሕጂ ኣነን ኣቦይን ክንወጽእ ከለና 78፣ ጸሃየ ሓወይ ኣቐዲሙ ወጺኡ 77፣ ኣነን ኣቦይን ግን ብሓንቲ መዓልቲ ኢና ወጺእና። እዋ። 78 ዓርቢ ኣነ ንሳሕል ክኸይድ ከለኹ፣ ኣቦይ ከኣ ጀማሂር ነይሩ፣ ህዝባዊ ምልሻ ስለ ዝነበረ፣ በዚ ኣትዩ ተራኺብና። ናጽነት፣ ቅድሚ ወራር ወያነ 98 ወርሒ 3 ተሰዊኡ ኣቦይ። ናይ ዒላ በርዒድ ኣመሓዳሪ ነይሩ ተስፋማርያም ግርሙ። ድሕሪኡ እቲ ሓወይ ተሰዊኡ። ብዝኾነ ግን ከም ከሉ ኤርትራዊ ማለት እዩ። ወዲ ስዉእ ስዋእ ከም ኤርትራዊ እዩ። ፋክት ሓደ እዩ። ኣብ መንጎ ኣዋልድ ኢና ተወሊድና። ተወሊዱ ግን፣ እሶም ተደይ ስውኡሲ፣ እቲ ሽዑት ኩነታት እቲ፣ እወ። ኣደይ ሳሕለ ይኸይድ ክትብል ከላሲ፣ ሽዑ እዩ ተሰዊኡ እዮም ሓው። ዕለት 23 ወርሒ 5 ተሰዊኡ። እዋ፣ እቲ ካብ ዓሰብ ምሽ መጺኦም፣ ረዳት መጺኦም ናህና በታ ብምሸት ተባዒሉ ነይሩ መዓልቲ ናጽነት ሓደ ግዜ ዝክሮ። ሽዑ ጀጋኑና ሓልፉ ኣለዉ ተባሂሎም ሽዑ ብኤነትረታት ምሽ ሓሊፉ፣ ምስኦም ሓሊፉ። በዞም ዓዲ ወጊዖ ድኸዱ። ዕለት 23 ወርሒ 5 2000 ተሰዊኡ። ሓወይ፣ ብዝኾነ፣ ናጽነት ይሓይሽ። ሕጂ ደይ ዋላ እንታይ እያ ትብል ነይራ? እሶም ተደይ ስውኡ እኮ ንሕና ኣብዚ ዓዲ ምሃለናን እያ ትብል። ማርስ ከምኣ እያ። እሶም ባረንቱ በጺሖም ነይሮም። ንሕና ካብኡ እንተነዝልቕ፣ ንሕና ከማን እኮ ካብ ከረን ምወጻና ነይርና ንኸውን። ምስኦም ክንጸንሕ ኣይንኽእልን ኢና። ሕጂ እሳ በዓል እዮብ ስለ ተሰውኡ ንሕና ንነብር ኣለና። ዝበዝሐ ሰብ ከኣ እዩ ዝነብር እያ ትብል። እቲ ዋጋ መስዋእቲ ግን ትርድኦ እያ ነይራ ኣደይ ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። እቲ ብዛንታ ከተዘንትዎ ከለኻ ውዕለት ተጋዳላይ ኣብ ውሽጢ 3 ሰዓት ሕልፍ ሕልፍ ትብሎ ኢኻ። እቲ ዝኸድናዮ ጉዕዞ ግን 14 ዓመት ከባቢ እዩ። ኮሊልናዮ ንኤርትራ መጺና። ከምዚ ምጽላል ተስፋማርያም ዝበለቶ ጻማ ናይቲ ኮለል፣ ናይቲ ዝተኸፍለ ጻማ፣ እዚ ሕጂ ኮፍ ኢልና ከረን እንዳማዕደና ትዝክሮ ዶ እንዳበልና ነዘንትወሉ ዘለና እዩ። እስከ ወዲ ሊላይ፣ ኣዋፍራና እስቲ ሚዛን ሓይሊ ተቐያይሩ ገልጠምጠም ኢሉ እንዳ ኦርቶላ ገጽና ክንወጽእ ከለና እንድዩ ክንምለስ ከለና፣ ዕለት ክንደይ ኣተኻ? ስድራ ብኸመይ? እንዳ ሊላይ ብዙሓት ኢኹም፣ ተጋደልቲ። በዓል እንጅዋይ፣ በዓል ጸሃየ ንፈልጦም ኢና። እቲ ገለ ብዋጋ ከም ነብሲ ወከፍ ስድራ ዝተኸፍለ ዋጋ እዩ። ሰመረ ሊላይ ዝነኣስካ ኢኻ። ከመይ ኣተኣታትዋ ምስ ስድራ ከመዓስ ርክብ ኮነ? እስከ ንስኻ ከኣ ሕጂ። ኣዋ፣ ብዛዕባ ስድራ፣ ሓቂ ዘረባ ስድራ ኣይጸንሑንን። እንታይ ትብል? ብፍላይ ናይ ኣደይ ሞት፣ ማለትሲ ክብድ ዝበለ እዩ ኣማውታኣ። እዋ። ኣብ ሜዳ እየ ሰሚዐዮ ከም ዝሞተት። ኦኬ። ኣብ ሜዳ ኣደይ ከም ዘይረኽባ ኦሬዲ ፈሊጠ እየ መጺኤ። ኣቦይ ከም ዘይረኽቦ፣ ገዛ፣ እስከ እታ ገዛስ ከመይ ኢላ እያ ትጸንሓኒ? እዚኣ እያ። ኣቦን ኣደንሲ ከም ዘየለዉ ከም ዘየለዉ ፈሊጠ መጺኤ። ወቲ መዋውትኦም፣ ካብ ገዛና ብዙሓት ኢና ወጺእና ንሜዳ። እንታይ ትብል? ኣርባዕተ። መጀመርያ የዕብዮ ሊላይ፣ ንስደት ኣቢሉ እዩ ከይዱ ኣብ 75። ካብኡ ጎይትኦም፣ ስዉእ ጎይትኦም ሊላይ፣ እሱ እውን ደድሕሪኡ ኣብ ህዝባዊ ግንባር፣ ኣብ ህዝባዊ ሓይልታት ተሰሊፉ። ድሕሪኡ ድሕሪ ዓመት ጸሃየ ሊላይ፣ 77 78 ድማ ደሳለ ሊላይ ስዉእ እዩ። ኣነ ድማ ኣርባዕተ ኢና። ኣርባዕተ። እወ፣ ስለዚ ሓምሻይ ድማ ኣብ ስደት ዘሎ። ስለዚ ገዛ እንታይ ኮይና? ከባድ። በይና። በይና ኮይና። ኣብዚ እዩ ሕጂ እቲ ናይ ኣደይ ሞት መበገሲ ዝኸውን። ምኽንያቱ ኣደይ ንዓና ንኽትደሊ ኣብ ዘይበጽሓቶ ነገር ኣይነበረን። ንዓና ክትደሊ ድሕሪ መስመር ኣለዉ ተባሂሎም ክዛብ ከባቢ ማይ ድማ ሓንሳብ ተኣሲሩ፣ ብፍላይ እዚ ስዉእ ደሳለ ሊላይ እንጂ ተኣሲሩ ተማሪኹ ኣሎ ኢሎም ፈቐዶ ቤት ማእሰርቲ ክትኮልል ግዜ ሓሊፉላ። ስለዚ፣ በቃ ኣብ መወዳእትኡ ኣቦይ ምስ ሞተ እውን ዝያዳ ዝኽትምና መጺኡ። ሓንቲ ጓል ሒዘ ኣብ መወዳእታ ኣማራጺ ምስ ሰኣነት ገዛ ዓጽያ ኣብቲ ሂስትሪ ዝጸንሐኒ ላምባ ነስኒሳ ምስ ጓላ ኣባሪዓታ ነብሳ። በቃ እዚኣ ሰምዕ። ዋ፣ ኣነ ንሓደ ናይ 90 እየ ሓቲተዮ ኖ። ሽዑ ዓራርብ ኢና ነርና ከነርኢ፣ ንርኢ። ሕጂ ናይ 90 ወዲ ኸረን፣ ወዲ ኸረን ምስ በሉ፣ ንኣስከታ ወዲ ኸረን እብሎ። ኣበይ ገዛውትኻ? ገዛ ወረቐት። እንዳ ኣቦይ ሊላይ ዝበሃሉ ትፈልጥ ዶ? እወ ፈልጦም፣ እወ ፈልጥ። በዓል መን ትፈልጥ? እንድዒ ተጋደልቲ ኣለዉ ይብሉና። ኣዲኦም ኣላ ደ? ሕጂ ከም ዘይፈልጥ እየ። ሕጂ ኣባላት ምሳይ እዮም ዘለዉ። ከምዘይ ወዲ ሊላይ ከም ዘይኮንኩ እየ ቀሪበ። መይተን ኣደ ይብርሀት። እዋ። ንእሽተይ ሓፍቲ ነይራቶም፣ ቆልዓ ንእሽተይ ነይራ። እሳ ድማ ምስኣ መይታ። ሕጂ ኣነ ኣብኣ ከለኹ፣ ከም ስርዓተ መኸኽ ኢለ ኣብኣ ከለኹ፣ እንታይ ድዮም ኮይኖም? ኣማንድስ፣ እንታይ ድዮም ኮይኖም? እላለዉ፣ ሓዊ ነዲዶም። እዋ ኢለ ሕጂ እቲ ቆልዓ ወዶም ምዃኑ ተረዲእዎ። እዋ። ብድድ ኢሉ ንኣሃድኡ ኸይዱ። ንታሕቲ ዓንበርበብ እዩ ነይሩ። እዋ። ይኸይድ፣ ኣባላት ነይሮም። ተጋግየ ነጊረዮ። ኣይበለን፣ እሱ ሰንቢዶም እቲኦም ምሳይ ኣባላተይ፣ እቲኦም ንኣባላት ባህሊ። ሽዕኡ ይቕረ በልለይ ትብል ደርፊ ነይራትኒ መደብ ሽዕኡ። እታ ደርፊ ደይ ንቡር ኣደራርፋ ደሪፈያ። ተንበርኪኸ። በቃ ከምኡ ደሪፈያስ ኣይፈልጥን። ምኽንያቱ ገለሲ ኣዴኻ። ትዝክራ ዶ? እቲ ኣዋ፣ እታ ደርፊ ዶ? ይቕረ በልለይ፣ ይቕረ በልለይ፣ ኣደ መሬተይ፣ ተጣዒሰ፣ ተጣዒሰ፣ ቲቲራር፣ ከዲዑ ዝነበረ ዋ። ተጣዒሱ። በቃ ተጣዒሰ፣ ይቕረ በልለይ መሬት ኢሉ እዩ ዝመጽእ ዘሎ። ንዓኣ ሕጂ ብፍሉይ ኣደራርፋ ይደርፋ እሞ እቶም ኣባላትና ዘኪሩ ናይ ኣዲኡ ኢሎም። በዚኣ ስድራይ ስለ ዝፈለጥኩ፣ ስድራይ ከም ዘይረክብ ፈሊጠ፣ ኣትየ ጥራሕ ከመይ ገይረ እዛ ገዛ ክሪኣ። ሕጂ እቲ ገዛ እዚ ከይወርስዎ ተባሂሉ ካብ ዓዲ ሰባት ኮፍ ኣቢሎምላ ጸኒሖም። ኣነ ይኣቱ ምሉእ ዕጥቀይ ኪድ ስድራኻ፣ ደሃይ ስድራኻ ግበር፣ ከመይ ብኸመይ ኣመዋውታ መይቶም እስከ ፍለጥ ምስ በሉኒ ገዛ ይኣቱ። ኣትየ ሕጂ ርእየዮ እቲ ገዛ፣ እቲ ዚንጎ ጸሊሙ ብምሉኡ። ዋ፣ እንታይ፣ ከመይ እዩ ነገሩ? ካልእ ሰብ ጸኒሕኒ። ተወሲዱ ድዩ? ሸይጣቶ ድያ? እንታይ እዩ ኢለ፣ ሕጂ ክልተ ስታንሳ እየን ንኣሽቱ። ሕጂ ከምዚኣ ኢለ ጥምት ተበልኩ፣ እቲኣ ዝፈልጣ ኣርማድዮ ክኸይድ ከለኹ ርእየያ። እዚኣ ገዛና ማለት ኢላ እታ ሰበይቲ፣ "ወዲ ኣቦይ ሊላይ ዲኻ?" ትብለኒ። እወ፣ ደሓን ዝወደይ፣ ገዛኹም እዩ እዚ። ደሓን ኣጆኻ፣ ኣነ ድማ ኣዴኻ እየ ኢላ። ሽዑ ጎይትኦም ወዲ ስጋን ግርማይ ምስግናን ክልቲኦም ሕሎሙ ተሰዊኦም ኣለዉ። ረቢ ይርሓሞም። ተኽ ኢሎም ገዛና መጺኦም ካብ ገዛ ጎቲቶም ወሲዶም ኣውጺኦምኒ። ምኽንያቱ ኣብ ካልእ ነገራት ንኸይኣቱ ሒዞምኒ ኣብዚ ሾው በቃ ኣዛዊሮምኒ፣ በቃ ኣብ ከምኡ ኣብ ጓሂ ገለ ንኸይኣቱ። ሽዕኡ ፀሃየ ሓወይ ሱዳን ይስርሑ ነይሩ። ክመጽእ እንከሎ ኮይኑ ይብለኒ። ካብ ኮነ ኮይኑ ኢላ። ስለዚ ናይ ስድራይ ኣይረኸብኩን፣ ግን ሃንቀውታ ነይርኒ ኣነ ብፍላይ ኣደ። ምኽንያቱ ሲ ነዲኡ ክረክብ እዩ። ድሕሪ ናጽነት እኮ እስከ ኣደይ ኢልካ ኢኻ ምሽ ክትረኽባ ትደሊ። ናይ ኣደ ክብሪ፣ ናይ ኣደ ዋጋ ድማ ስለ ብዘይ ምርካበይ እንታይ ክገብረላ ኣለኒ ኢለ ነደይ ደሪፈላ። እዛ ኣብ ዕሸለይ ገና ኣብ ንእስነተይ እስከ ክራር ጌርካ እስከ። ሕራይ፣ ድሕሪ እቲ ነዊሕን መሪርን ጉዕዞ ቃልሲ ተጋዳላይ ከመይ ኮን ይኸውን ምስ ስድርኡ ተራኺቡ ኢልካ እንዲኻ ኣብ ዝኾነ ትሓትት? እወ፣ ዝኾነ ተጋዳላይ ናጽነት ክብል ከሎ ልዕሊ ኩሉ ኣዲኡ ነጻነት ክትርኢ ክትዕልል እዩ ዝጽበ። ብዙሕ ተጋዳላይ ግን እዚ ዕድል እዚ ዘየጋጥሞ። ፍሕፉሕ ትብል ገዛ ተባታቲና፣ ኣቦን ኣደን ጠፊኦም ገዛ ተዓጽዩ ዘጋጥሞ ኸኣ ብዙሕ እዩ። ኩሉ እዚ ግን ብናጽነት ስለ ዝድብሶ ከም መተዓብይትናን መጋድልትናን ሰመረ ሊላይ ገለ ተኸፊሎም ገለ ብኣካሎም መጺኦም እቲ ገዛ ዝነበረ ትጽቢት ካብ ዘይተረኽበ ኣደይ ኢሉ ዝደረፋ ግድነት ክንሰምዓ ስለ ዘለና እየ ዝዕድሞ ዘለኹ እሞ እስከ ወዲ ሊላይ ንኺድ ናባ። ኣብ ዕሸለይ ገና ኣብ ንእስነተይ፣ ኣብ መሰለይ ገና ኣብ ንእስነተይ፣ ፍቓድ ኣምላኽ ኮይኑ ካባኺ ምፍላየይ። ከይተፋለኹ ተፈላሊና፣ መስመር ልባተይ ተፈላሊና። ኣይጠመትኩን ድሕረይ ራሕሪሐኪ ኸይደ፣ የሕዋተይ ስዒበዮም ናነባዕኪ ኣደ። መዓት ጸሊኦሞ ኣብ ሕቑፈኺ ክሕንቅቕ፣ ፍቕርከይ ኮይኑ ናይ ሃገር ክሕንቅቕ፣ ናይ ሃገር ክሕንቅቕ። ወኻዕካዕ ገዛና ጽምዋ ወሪሩ፣ ፍቕርኺ ሓላለይ ሃገር ቀዲሙ፣ ኣርሒቕና መገሻ ምስ ኩሎም ኣሕዋተይ፣ ማዳኺ ከነዕዝዝ ከም ኩሎም ብጾተይ፣ ልዕሌኺ ፈንትሽ ዘይተንከፍቲ። ኣብ ዕሸለይ ገና ኣብ ንእስነተይ፣ ኣብ ዕሸለይ ገና ኣብ ንእስነተይ፣ ፍቓድ ኣምላኽ ኮይኑ ካባኺ ምፍላይ፣ ከይተፋነኹ ተፈላሊና፣ ምስ መሪር ንብዓት ተፈላሊና። ኣብ ቃልሲ ከለኹ እየ ፈሊጠዮ ናብራኺ፣ ኣርኪብኪ ጓኺ ወላድ መኻን ኮንኪ። ዕላማይ ወቒዐ ክሕፈኪ ብጉያ፣ ገዛና ተዓጽዩ ብመፍትሕ ተዓጽያ፣ ሃሩፎት ፍቕሪ ደይ ማዕዶሪ እያ። ብዘይ ኣደ ገዛ የለን ማሙቕ ህይወት፣ ልዕሌኺ ፋኑሰይ ላላሎይ፣ ላላይ፣ ላላላይ፣ ላላይ፣ ላላሎይ፣ ላላይ፣ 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 ላላሎይ፣ ላላላ። እዚ እውን ዘኪረዮ። ስለዚ እዚኣ እያ ነደይሲ በቃ ከም ዓቢ ህያብ መጺእናያ ኣይጸንሐትናን። ከምቲ ዝበልካ ዋጋ እዩ እዚ። ዋጋ እዩ። ዋጋ ስለ ዝኾነ ዋጋ እዩ። እዚኣ ኢልና ከም ህያብ ተሪፍናላ። ሕጂ ስሙር፣ ኣብ ነፍሲ ወከፍ ተጋዳላይ እዩ። ኣደ 1000 ግዜ ነጻነት ትድለያ፣ ወዳ ገዲፍዋ ንበረኻ ክኸይድ፣ ንመስዋእትን ምጥፋእን ካብኣ ክፍለ ኣይትደልን እያ። ዕላማ ካብ ኮነ ግን ኢለን እየን ስነን ነኺሰን ዝጻወርኦ እምበር ቀሊል ነገር ኣይኮነን። እስኻ እሞ ከኣ ብፍሉይነት እቶም ዝጠፍኡ ጠፊኦም እዮም እሞ ነዚ ንእሽቶ ክሕዝ ኢላ ኣብታ ቀዳመይቲ ዘዕለልናላ ብኢድካ ኸረው ኣቢላ ትዝከኣላ ገይራ እያ ከም ኣደ ከይትፍለያ። ንእሽቶ ዕድል ምስ ረኸብካ ፈንጢስካያ ኢኻ ኬድካ። እዚኣ ድሕሪ ናጽነት ምስ ኮነ እሞ ምስ ሃንቀውታ ደቃ ከይረኣየት ነታ ትምነያ ናጽነት ከየርከበት ምኻዳ እዚኣ ኸ እወ። ትንክፈካ ዶ? እሱ እንድዩ ደኣ እቲ ሓደ ሓደ ግዜሲ ኣብቲ ገዛ ክኸይድ እንከለኹ እቲ ሕጂ ሓወይ ሒዙ ኣቢልዎ ዘሎ ትቕጀለኒ እያ፣ ትመፀኒ እያ፣ እቲ ኣደይ ትመፅእ። ትመፅእ ምሽ ቁሩብ ዕልል ኣቢለ ምምላስ ሓይሽ ኢለ ይምለስ እየ። ምኽንያቱ ፈንጢዘያ ኣለኹ፣ ግን ብህይወት ተመጽየስ ክርእየኪ እየ እዩ ዝብል ኣብ ሕልናይ። እዋ። ሕጂ ምስ ሰኣንኩዋ፣ እንታይ ኢኻ እሞ ትብል? ክልተ ጉዳይ እዩ። ሃገር እየ ቀዲምዋ ኮነ። እዋ። ፍቕሪ ደሲ ሃገር፣ ፍቕሪ ሃገር ስለ ዝቐደመ እዩ ከይዱ እምበር፣ ነዴኻ ደኣ እሞ ፈንጢስካ ዶ ክየሊ? ግን ፍቕሪ ሃገር ልዕሊ እታ ሓላል ዝብላ ኣደይ ልዕሊኡ ኮይኑ። ስለዚ ኩሉ ግዜ እዝክራ፣ ከመይ ዘይዝክራ? ምኽንያቱ ፈንጢዘኪ ከይደ ኣለኹ፣ ደሓን ናጽነት ሒዘ ክምለሰኪ እየ፣ ክትርእይኒ ኢኺ ኢለ እየ ኖ ዝህንጠ ነይረ። ሓሩፎት ኮይኑ ተሪፉ። ልቢ ቆልዓ እዩ። እወ። ናጽነት ቀረባ እዩ ዝመስል። ዝመስለና ነይሩ። ኣደ ኸኣ ናጽነት ዝኣክል ሒዝካላ ክትመጽእ ከለኻ ዝያዳ ትሕጎስ እዩ ትሕጎስ እዩ፣ ዝመስለካ። እወ። እወ፣ ክሰምር ከሎ ከም ምጽላል ዝበለቶ፣ ከም እንዳ ተስፋማርያም ገልታዕታዕ ዝበለት ስድራ የላ። ኣማሲኡ ግን ወይ ደኣ መመላእታ ዘይብሉ ኮይኑ ጉዳይና፣ በዚ እንተዓረኻ፣ በዚ ቅደት፣ በዚ እንተ ተዓወትካ፣ በዚ ነገርካ ዝደልዩ ኮይኑ ኣማሲኡ እቲ መስዋእቲ ተኸፊሉ እምበር፣ እታ ተበቲና ዝነበረት ስድራ ተሓቋቒፋ ነይራ። ምስ ኣቦን ኣደን ካብዚ ዝዓቢ ጸጋ የለን። ገሊኡ ተጋዳላይ እዩ ዝረክብ፣ ገሊኡ ከኣ ከመይ እዩ? ከምዚ ዝበልካዮ እስከ ምጭኸ ታሪኽ እንዳወዳእናዮ እዩ። እወ። ዳርጋ 91 ገጽና እንዳበጻሕና ኢና ንመጽእ ዘለና። ምስ ምምራኽዚ ተስፋ ትቖርጽ፣ ኩሉ ነገር ተዋድቖ ኮይኑ ይስምዓኒ ነይሩ ኣነ። ቻው ኦሮማይ ዓለም ትብሎ። ትምህርቲ ተማሂርክስ በቲ ዝለዓለ ኣበርክቶ ነቲ ቃልሲ ክትቅጽልዮ በቒዕኺ። ዕድለኛ እየ ዶ ትብሊ? እወ፣ ዕድለኛ እየ። ሕጂ እንታይ እስከ ንኹሉ ጠቓልል ንኹሉ ኣቢልካ። ጠቓልል። ሕጂ፣ ትምህርቲ ኣገዳሲ እዩ። ትምህርቲ ኣነ ንኹሉ ኤርትራዊ ክብሎ ዝደሊ ካብ ትምህርቲ ንላዕሊ መግዛእቲ መሪር ምዃኑ እየ ክነግሮ ዝደሊ። ኩሉ ይፈልጥ እንዲ ኩሉ ኤርትራዊ ግን ከምዚ ኣብ ናጽነት ስለ ዝተወለደ፣ ሕጂ ኸ ናጽነት ስለ ዘሎ ንመግዛእቲ ንድሕሪት ተመሊሱ ከምዚ ቀሊል ገለ ክመስሎ ይኽእል እዩ ሰብ፣ ዝኾነ ሰብ ከምኡ ክመስል ይኽእል እዩ። ግን መግዛእቲ ዋላ ሓንቲ ባኒ በሊዕካ ከም ድሌትካ ትድቅሰላን ትነብረላን እፎይ ኢልካ ጠንቀላዕላዕ ትብለላን ህይወት ኣነ ይመርጽ። ምኽንያቱ ብዙሕ ክፉእ ነገር ስለ ዝረኣና ከምኡ ይመርጽ። ሕጂ፣ ናጽነት ዓቢ ዋጋ ዝተኸፍሎን፣ ክዕቀብ ዘለዎ ምዃኑ። ምኽንያቱ፣ ንሕና ብዕድሜና ልዕሌና ዝነበሩ፣ ትሕቴና ዝነበሩ ሲ፣ በጀካ እዞም ደቅና ማለት እዩ። ምረት ናይ መግዛእቲ ሲ ዒቕ ድበሎ እዩ ሰብ። ዒቕ፣ ዒቕ። ከምዚ ዓይነት የለን። ዋላ ንሕና ኣነ ሕጂ ተታሒዘ ዋላ ምስ መጸኹ ክሪኦ ከለኹ ቅድሚኡ ዋላ ኣብዚ ዝነበረ ህይወት፣ ኣብዚ ዝነበረ ገልጠምጠም፣ ከይደቀስካ ምሕዳር፣ ክንእሰር ዲና ምባል፣ ኲናት፣ ገለመለ እዚ ሲ ከምዚ ቀሊል ከም ዘይምዃኑ፣ ናጽነት ድማ ክብሪ እዩ፣ ክዕቀብ ከም ዘለዎ ንዝኾነ ዜጋ ክላቦ ደሊ፣ ብፍላይ ንደቅና። እዚ ሽግር፣ ደይተራእየ ኣብ ናጽነት ዝተወለደ ኩሉ ሰብ ከስተማቕሮን ክዕቅቦን ብጣዕሚ እየ ዝደሊ። ማለትስ ከምኡ እየ ዝሓስብ። ማለትስ እቲ ምረት ናይ መግዛእቲ ሲ ከቢድ ምዃኑ ንምንባርካ ዝፈታተን ሓደገኛ ምዃኑ እየ ከሳይ ደሊ። ካልእ ኣዴታትና ትምህርቲ ኣገዳሲ እዩ። ብዛዕባ ደቂ ኣንስትዮ ንሕና ክንዛረብ ከለና ብፍላይ ኣዴታትና ኣነስ ካብአን ንጎድል ኮይኑ እዩ ዝስምዓኒ። ካብተን ኣዴታትናስ ንጎድል ኮይኑ እዩ ዝስምዓኒ። ብልሒ ናተን፣ ሃገራዊ ፍቕሪ ናተን፣ ሓይሊ። ሓይሊ ናተን። ኣነስ ኣብዚ ከለና ይዝክሮ እሞ እቲ ኲናት ሕጂ፣ በዓል፣ ወራራት ሕጂ ባረንቱ፣ ኲናት ባረንቱ በዚ ዝሓልፋ ነበራ ታንክታት ማእለያ ዘይብለን። ብሳሕል ዝሓልፋ ታንክታት ማእለያ ዘይብለን። ሓንቲ መዓልቲ ዝኾነት ኣደ ንደቅና ከጥፍእዎም እዮም ኢለን ተዛሪበን ኣይፈልጣን። ትብልሐን። ደቅና ኣጥፊኦሞም እንድዮም። ደቅና ከምዚ ትሞራለን እየ ዝብለካ ዘለኹ። ሕጂ ሓደ ሓደ ግዜ ትርኢ ኢኻ ንእሽቶ ተተገይሩ ዋዕ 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 ድብል ሰብ። እዚ ኩሉ ሚእቲ ታንክታት ንበዓል ባረንቱ ክሓልፍ ከሎሲ እዞም ደቅና ተዓወቱ። ዓዊቶም ጥራይ እየን ዝብላ። እንታይ ደኣ ገይሮም ደቅና? ወዲኦሞም፣ ቀቲሎሞም። መን ተወደአ እኮ እዩ ዝፈለጥ የለን። ግን እቲ ሞራለን እየ ዝብለካ። እዋ። ሕጂ ኣዴታትና ሓያላት እየን። እቲ ሓይሊ እቲ ከኣ ክዕቀብ ዘለዎ እዩ። ማሲ ደቅኻ፣ ካብ ደርጊ ኪድ ኢለን ዘጋደላ እየን ኣዴታትና። እዋ። እሞ ከኣ ንሳሕል፣ ሕጂ መግደፎ ነገልግሎት ንሳሕል ደይትረኣዮ፣ ደይትራኸቦ ናይ ምምላስ መደብ ዘይብሉ ከሎ እየን ዝሰዳ ኣዴታትና። እዋ። ተጋድሎ ሓርነትን ሻዕብያን እንድሕር ደኣ ኮይኖም፣ ኖ፣ ምስ ተጋድሎ ሓርነት ኣይትኸውንን ኢኻ፣ ምስ ሓውኻ ደኣ ኩን ኢለን፣ መንጢለን ናብ ሓደ ውድብ ዘሰጋግራ እየን ኣዴታትና። ኣነ ታሪኽ ይፈልጥ እየ፣ ኣደይ ፀሃይቱ ሃይለ ዝበሃላ ባና ሆቴል፣ ደሳለሲ ህዝባዊ ግንባር ነይሩ። እዚ ሙልጌታ። ሙልጌታ። ደሳለ ንሓጋዝ ክኸይድ ደልዩ ኣብዚ ምስ ኣበይዎ። ኣደይ ፀሃይቱ ኣብዚ ምስላፍ ምስ ኣበይዎ። ምስ ኣበይዎስ ንሓጋዝ ናብ ተጋድሎ ሓርነት ክኸይድ ደልዩ። ኣታ ወዲ ግደፍ ኣይትኺድ፣ ግደፍ ኣይትኺድ ኢላቶ ኣደይ ፀሃይቱ። ኖ፣ ኖ፣ ኣነ ክኸይድ እየ ምስ በለ፣ ንዓ ኢላ ኣንጻር ሓውኻ ኣይትኸይድን ኢኻ። ክትከይድ እንድሕር ኮንካ፣ እንካ ነጸላኻን ኣንሶላኻን መዝግቡለይ ወደይ ይኺድ ኢላ። ክልቲኦም ሓደ ብዕላ በርዒድ፣ ሓደ ዓዲ ያዕቆብ ተሰዊኦም። እዚአን እየን ኣዴታትና ማለት እየ። ሕጂ፣ ኣደ ኤርትራ ሓያል ንፍዕቲ፣ እሰን እየን ከማን ደጽንሓናን፣ ደቁማናን ኣዴታትና እየን ንዓና እኮ ሓይሊ ዝኾናና ማለት እዩ። ሕጂ ጓል ኣንስተይቲ ከኣ ኣንጻሩ፣ ሕጂ ነደይሲ እንታይ ይብልዋ ደቀይ መሰለካ፣ ብጣዕሚ እንድያ ሓያል። ዓባየይስ ተማሂራ ተትኸውንስ ዓዲ መጥፈአት እዮም ድብልዋ። በታ ሓይላ። እዋ። ሕጂ ምስቲ ዘለወን ሓይሊ፣ ደቂ ኣንስትዮ ኤርትራ ምስቲ ዘለወን ሓይሊ፣ ትምህርቲ ተተወሲኻ ዝያዳ ሓይሊ ይህበን ማለት እዩ። ስለዚ ተማሃረት ጓል ኣንስተይቲ ደቃ ትኣሊ፣ ደቃ ትሕብሕብ፣ ኣብ የማን መገዲ ትመርሕ። ስለዚ ትምህርቲ ንጓል ኣንስተይቲ ምስቲ ናይ ኣዴታትና ሓይሊ ዝነበረ ተወሲኹ ዝያዳ ሓይሊ ይህበን እሞ፣ ትምህርቲ ኣገዳሲ እዩ። ትምህርቲ ኣገዳሲ እዩ። ኣገዳሲ እዩ ማለት እዩ። ኣገዳሲ እዩ። ብዛዕባ ናይ ኣደይ ድማኒ፣ ካብ ኣደይ ብርሀት ኣደይ ትሓይሽ እያ። ኣደይ ብርሀት፣ ክሞታ ከለዋ ኣብ ከረን እየ ነይረ ኣነ ተምሃሪት ኮይነ። ትምኒት ትበሃል ጽብቕቲ ቆልዓ ነይራተን። ሕጂ ኣብ ክስታይ ከለኻ እንድሕር ደኣኒ፣ ኣብዚ ከለኻ እተን ስድራ ተጋደልቲ ገለ ብጣዕሚ እየን ዝቀራረባ። ሕጂ ነደይ ብርሀት ስኸደን ነይረ ኣነ። ስድራ ተጋደልቲ፣ ስድራ በዓል ሰመረ ገለ ስለ ዝኾና። ትጨናነቕ ኢኻ፣ እተን ተጋደልቲ ትነጋገር፣ ኣብዚ በጺሖም ገለ ትብል ከኣ ዜናታት ትነጋገር። ሕጂ፣ ትምኒት ጽብቕቲ ንእሽተ ዘይፈልጥዋ ጓል ነይራቶም፣ ኣነ ፈልጣ እየ ማለት እዩ። ኣደይ ትሓይሽ ናጽነት ሪኣ ቅድሚ 4 ዓመት እያ መይታ። ትሓይሽ። ደሓን። ትሓይሽ። ደሓን። ደሓን እያ፣ ብዙሕ ነገር ሪኣ። 30ሲ። እወ፣ ሪኣቶ እያ። እወ። ሪኣቶ እያ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ገና፣ ተምሃሮ ቤት ትምህርቲ ሰውራ ዘመቲ ኣብ ትኹል ዘጋጠመ እዚ ተሰኒዱ ንኹሉ ወለዶታትና በዚ ዝሰገረ ወላዲ ዘለኩም፣ ነዚ ጸበባ እዚ መን ሰጊሩ ክእሎ? እዚ ዋጋ ተኸፊልዋ እዛ ናጽነት ንኽንብል ኢልና ኢና ንኸረን ወሪድና። ኣብ ዝሓጸረ ግዜ እውን እቶም መኻፍልቲ ጸገም፣ መጋድልታ ንዓና ከኣ መተዓብይትና ብዛዕባ እቶም ዘለውን ዝተሰውኡን እንደገና ነቲ ዛንታ ካብ ትኹላት ሒዝና ነስመራ ክንበጽሕ ኢና። መን ኣሎ መን የለን እውን ከነዘንቱ ኢና ምስቶም ተሪፎም ዘለዉ። ክሳብ ሽዑ ምስ መጽላል ተስፋማርያም ስግር ስግር እንዳበልና ኢና እምበር ሓደ ብሓደ ክንትንትኖ ኢልና እንድሕር ፈቲንና ገንጺልና ኣይውዳእን እዩ። ብሓደ መዓልቲ እውን ክውዳእ ኣይክእልን እዩ። እዚ ኩሉ ንኸዶ ዘለና ሳላቲ ብተገዳስነት ተኸታቲልኩም ሓሳብን ርእይቶን ዝያዳ ጉየዩ፣ ቀጽልዎ። እዛን ከምዚኣ ኸኣ ከምዚኣ ግበርዋ፣ እዛ ከምዚኣ ኸኣ ከምዚኣ ግበርዋ። ሓደ ካብ ተኸታቲሎም ብብዝሒ ቴሌፎናት ዝድውሉ፣ ሓንቲ እውን ወዲ ሊላይ፣ ኣንታ ከምዚኣ ኢልና ናይ 8 ሓምለ ትብል ደርፍና ሓንቲ ዘበገስናያ ነይርና እሞ፣ እሳ ብልክዓ ከም ዕድመ መሰታና ስለ ዘይኮነ ብዙሕ ዝዝክሮ ኣይኮንኩን። ሃሳስ ስእሊ እዩ ዘለኒ። ኣነ በቲ መጸውዒ እኹል ጥራይ ኢለ ናይ ብሓቂ ደራሲኣን ደራፊኣን ምዃኑ፣ እቲ ክረዲት ክወሃብ ኣለዎ ኢለ፣ ነታ ሽም ኣቦ ጥራይ ጠቒሰያ እሞ፣ ሕጂ እቶም መተዓብይትና ደቂ ከረን ኩስቶን ወዲ ኩስቶን ወዲ ኩስቶን እንድዩ ስለ ዝበሉኒ እዚኣ ክንእርማ፣ ሓንሳብ ክዛረበላ ይብል ስለ ዘሎ፣ ኣየነይቲ እያ ወዲ ኢለ? ኣዋ፣ ዝኸበርኩም ሰማዕተይ ዝሓለፈ፣ ምናልባሽ፣ ብሰንኪ ናይ ሽም ምርሳዕ፣ ቁሩብ ዝተሰማዓና ክኸውን ይኽእል እዩ። ከም ግቡእ እውን፣ ምሉእ ሽም ፈሊጥካ ክትዛረብ ከለኻ እዩ ጥዑም እሞ፣ ነዛ 8 ሓምለ፣ ኣብቲ መጀመርታ 77 ኣባል ሓፋሽ ውድባትን ኣባል ማሕበር መንእሰያን ዝነበረ ሓው ተኽለ ተወልደ ተምነዎ ተባሂሉ ክጽውዓለይ፣ ከምኡ እውን ኣብ ስደት ሞይቱ እትብል ብዘይ ኣፍልጦ ስለ ዝኾነ፣ ነዚኣ እውን ክትእረመለይ ይቕሬታ ክሓትት፣ ኣፍቅዱለይ ይብል፣ ወሰላም። እወ፣ እዚ እቲ ዝዓበየ ነቲ ኣበርክቶ፣ ኤርትራውያን ሓፋሽ ውድባት ይኹኑ መንእሰያት ይኹኑ ተጋደልቲ ይኹኑ ኩሉ ሽሞም እንድሕር ተጠቒሱ፣ ምናልባት ሕጂ ነታ 8 ሓምለ ትብል ደርፊ፣ ብሰመረ ሊላይ ንሕና ንፈልጣ፣ ቀያሕቲ ዕምባባ ከኣ ንመዋእልና ዝተጠቐምናላ ደርፊ ስለ ዝኾነት፣ እዚ እውን ሰመረ እዩ። ገለ እቲ መን ደርፋ ከም ዝነበረ ስለ ዝፈለጠ እምበር፣ ንሕና ከምዚ ናይ ሰመረ ሊላይ ደርፊ ጌርና ኢና ንወስዶ ኔርና። ግን በቲ ይኹን በቲ ታሪኽና፣ ይዕበ ይንኣስ እንድሕር ከነልዕሎ ኢልና ፈቲና፣ መሊሱ ዘነሃህሮን ዝስንዶን ዝጽሕፎን ኣይሰኣንን እሞ፣ ንበገስ ጥራይ ካብ ምባል ኢልና ኢና ተበጊስና። ምናልባት መን እዩ ተኽለ ተወልደ ምስ በልክዎ፣ ሓዊ ዓንዶሚት እዩ ምስ በለኒ፣ ኣነ ኸኣ ንዓንዶሚት ብዘይካ መተዓብይተይ ኣብ ክፍለ ሰራዊት 85 እውን ሓደ ካብቶም ህቡባት፣ ብጅግንነት ዝፍለጡ፣ ብታሪኾም ዝተሓበንኩሎም፣ ናቱ ሞዴል ክሕዝ ዝብህጎ ዝነበርኩ ጠላዕ ጎበዝ፣ መተዓብይትና ዓንዶሚት እንታይ ይብለኒ ነይሩ፣ ዓንዶሚት፣ መጺጽ ከረን ብዙሕ ኣይትፈልጣን ኢኻ ኢሉስ፣ ዋይ፣ ኣነ ብዙሕ ዘይፈልጣ፣ በስመራ ጌርና ኢና፣ እቲ ኩነታት ከኣ ድፋእ ድፋእ ኮይኑ ከኣ ኣይፈልጣን እየ፣ ብዙሕ ኣየስተማቐርኳን እኳ። ዋእ፣ ከረን ደኣ ከተስተማቕራ ነይርካ እምበር። በዓል ኣነ እኮ ኢሉኒ። ርእሲ ከተማ ናይ ኣስመራ እሞ መን እያ ኢሉንስ፣ ኣስመራ ኢለዮ። ናይ ኣፍሪቃ ከኣ ከረን ርእሲ ከተማ። ከምኡ ብለን ነይሩ ዓንዶሚት። ኣነ ከኣ ከረን ከምዛ ብንእሽቶኣ ግን ብምቁር እቲ ግዜ ሆ እንዳበለ ኩሉ ህዝብን ተጋዳላይን ንባሮንቲ ንመጥቃዕቲ ዝሓልፍ፣ ንሰምሃር ዝኸይድ፣ ካብ ሰምሃር ዝመጽእ ውጉእ ንኣስመራ ድፋዕ እምባደርሆ ዝኸይድ ዋዕ ዋዕ እንዳበለት እንኮላ፣ ንእሽቶ ግን ከኣኒ ካብ ኣእምሮኻ ዘይትኸይድ ከተማ። ዕላል ካብ ጀመርናዮ፣ ትዝክሮ ዶ ክንብል ካብ ጀመርና ግን እንዳወረድና ገና ምስዞም መተዓብይተይ እቲ ዛንታን ዕላልን ኣይክንገድፎን ኢና። ክሳብ ሽዑ ግን ወደሓንኩም። ቻው። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ምኽና።